ሕራይ፣ ሰላም፣ ሰላም፣ ሰላም ተኸታተልቲ መደብና፣ መደብ ደቂ ሓደ ልቢ። ከመይ ኢልኩም ውዒልኩም? ከመይ ኢልኩም ቀኒኹም? ከምቲ ወትሩ ሰላም ከም ትብሉ ተጠራጢረ ኣይፈልጥን። እቲ ምንታይ፣ ሰላም ዝዘርእ ሰላም ክዓጽድ ተፈጥሮኣዊ ባህሪ እዩ። ኣብ ዓለም እቲ ዝኸበረ ሰላም፣ ዝኸፈለ ዋጋ ንሰላም እንተሎ ኸኣ ህዝብና ህዝቢ ኤርትራ እዩ። ስለዚ ኣብ ኩሉ ዓለም ኩርናዓት ዓለም ኮንኩም ትከታተሉና መደብና፣ መደብ ደቂ ሓደ ልቢ፣ ናይ ሎሚ ምሸት እውን ወይ ከኣ ናይ ሎሚ ምናልባት በዚ ኣርእስቲ ሒዘ ዘለኹ ሕጽር ዝበለ ብምኽንያት 20 ሰነ እዩ። ገድሊ ሳሕልን ገዳምን ዝብል እዩ። ገዳም እቲ ትፈልጥዎ እዩ። ሳሕል ከኣ እቲ ንፈልጦ እዩ። ስለዚ ገድሊ ሳሕልን ገዳምን ፍልልያቱን ዘመሳስሎን ነገር ገለ ክንብል ኢና ማለት እዩ። ስለዚ መጀመርያ ብምኽንያት 20 ሰነ፣ 20 ሰነ ንዓና ንኤሪትራውያን እንታይ እዩ? ሓድሽ ነገር ኣይኮንኩን ዝዛረብ፣ 10 ዓመት ተዛረብናሉ። ትንፋስና፣ ሩሕና፣ ብልጽግናና ንኽንህሉ፣ ኤሪትራውያን ንኽንከውን ዝተኸፍልሉ ሞባእ መዘከርታ ወይ ከኣ መጽብዓታትና ንሕድሰሉ ዕለት እዩ። 20 ሰነ ክንብል ከለና፣ ኣደ ተቖኒና፣ ተመሺጣ፣ ኣቦ ካባ ተኸዲኑ ዝውዕለሉ ኣይኮነን። እንታይ ደኣ ናይ ሓዘን መዓልቲ እዩ። ሓዘን ክንብል ከለና ግን ብዙሕ እዩ። ሓዘን ንቑዝመሉ ኣይኮነን። መጽብዓታትና ንሕድሰሉ እዩ። ስለዚ መጽብዓታትና ንሕድሰሉ እንድሕር ኮይኑ፣ እንታይ ዓይነት መጽብዓ እዩ ዘለና? 20 ሰነ ክንብል ከለና ጥራሕ ምሕዛን፣ ጥራሕ ሽምዓ ምውላዕ ድዩ? ዋላ ካልእ ትርጉም ኣለዎ እዩ? ትርጉም ክህልዎን ዘይክህልዎን ንገብር ንሕና ኢና። ስለዚ እምበዓር እዚ ብ20 ሰነ ምኽንያት ገድልን ሳሕልን ክንብል ከለና እንታይ ማለት እዩ? ምናልባት ገዳም እቶም ናብኡ ዝኸዱ ነብሶም ዝመነኑ፣ ናይ ሰማይ እምበር ናይ ምድሪ ኣየድልየናን እዩ፣ ጽድቂ ሰማይ እምበር ህላወ ምድሪ ኣየድልየናን እዩ ኢሎም እዮም ዝኸዱ። እዚ ሕጂ እንታይ ኢና ንብል ዘለና? ውልቃዊ ህይወቶም ካብ ኣብዚ ምድሪ እዚ፣ እወ፣ ኣብ ሰማይ ዓስቢ ይሕሸና ኢሎም መኒኖም ዝኸድሉ እዩ። ስለዚ እዚ እንታይ እዩ? ነዚ ናይ ምድሪ ገዲፍካስ ናይ ሰማይ ትንፋስ ወይ ከኣ ህይወት ምርካብ ማለት እዩ። እሞ እዚኦም ደኣ ካብኦም ሕልፍ ዝበሉ ኣይረኸብናን ዶ? ገድሊ ሳሕል ከ ደኣ እንታይ ኢና ክንብሎ? ነታ ዝፈትውዋ ህይወቶም ንሰማይ ክጸድቁ ኢሎም ኣይኮኑን። ናይ ሰማይ ክደልዩ ኢሎም ኣይኮኑን። እንታይ ደኣ ፍልይ ዘብሎ ናይዚኦም ካብቶም ገዳማት ከኣ ንስለ ህዝበይ፣ ንስለ ሃገረይ ሞባእ ክኽፍል እየ። ንሞት እናረኣየ፣ ንስቓይን መከራን እናረኣየ ድጎይ እንተሎ ገድሊ ሳሕል እዩ። ገድሊ ሳሕል ፍልይ ዝበለ ደብሎ ኸኣ ካብቲ ናይ ገዳም ዝኸፍአ ህይወት እዩ ዝሕልፍ። ዝብላዕ የለን፣ ዝስተ የለን፣ ዝኽደን የለን። ናይ ገዳም ንጸሎት ጥራሕ ኢኻ ትትስእ። ናይ ሳሕል ግን ንመስዋእቲ ኣንጊህኻ፣ ኣብ ጥራሕ ከብድኻ፣ ብዕሩቕካ፣ ሙሉእ ለይቲ ዕድሜኻ ስጋብ ዘላ ኸኣ ድፋዕ ክትኩዕትን ንርሑቕ መስዋእቲ ትኸፍለሉ ዋጋ ምጉያይ እዩ። ስለዚ ገድልን ሳሕልን ክብል ከለኹስ ዝያዳ ዕሙቕ ዝበለ ኣየነይ ኢልኩም ንስኹም ትግምግሙ? ኣነ ደራሲ ኣይኮንኩን፣ ገጣሚ እውን ኣይኮንኩን። እቶም ትገጥሙ ትደርሱ ግን እዛ ገድልን ሳሕልን ትብል እንተ ትገጥሙላ፣ እንተ ትደርሱላ ክንደይ ደስ ምበለኒ። ምኽንያቱ ኣነ ብወገነይ ኣስተንትን። ምኽንያቱ ታሪኽካ ክትፍትሽ ከለኻሲ ገለ ኢኻ ትረክብ። እዚ ገድሊ ኤርትራሲ ከመይ እዩ ኢልካ እንድሕር ፈቲሽካ፣ ንስለምንታይ ተመስሪቱ? ስለምንታይ ከ እዚ ኩሉ ዋጋ ተኸፊሉ? እቲ ኣብ ገዳም ዘሎ እንተጠመየ፣ እንተዓረቐ፣ እንተጸምአ ካልእ ህይወት ክደሊ እዩ ዝኸይድ ዘሎ። ህይወቱ ከፊሉ ህይወት ሰባት ከድሕን ዝጎይ እንተሎ ግን ፍልይ ዝበለ ገድሊ ሳሕል። ገድሊ ሳሕል ምስ ገዳም ዘመሳስሎ ስም ጥራይ። ኣብ ውሽጢ እንተሪኢኻዮ ግን እቲ ዝኸበደ ዋጋ ዝኸፍል፣ ንህላዊኡ ዘይኮነ ንህላወ ሰባት ዝኸበረ ዋጋ ዝኸፍል ገድሊ ሳሕል እዩ። እሞ ገድሊ ሳሕል እዚ ካብ ኮነ፣ ንስለይ ንስሌኹም ኢሎም ካብ ሓለፉ እንታይ ክረኽቡ እዮም ከይዶም? እንታይ ክገብሩ እዮም ንመስዋእቲ ገንሸል ኮይኖም? እዚ ኢልና እንድሕር ንሓስብ ኮይንና፣ ንስለይ፣ ንስሌኹም፣ ንስለ እዚ ሃገር፣ ንስለ እዚ ህዝቢ እዩ። ናቶም ህይወት ኣየገደሶምን፣ ናቶም ህላወ ኣየገደሶምን። ዝምርዓውሉ፣ ዝሕጸይሉ፣ ዝዘናግዕሉ፣ ዝወልድሉ፣ ዝዝምድሉ ወርቃዊ ግዜኦም፣ ብዓቢኡ ኸኣ እታ ዝፈትዋ ህይወቶም ሞባእ ከፊሎምልና። ኣየኖት እዮም እዚኦም? እቶም ናይ ሳሕል ገዳማት እዮም። ኣብ ሳሕል ገዳም ዝነብር ተጋዳላይ ህዝባዊ ግንባር ስቲል ስጋዕ ሕጂ ህዝባዊ ግንባር ንዲሞክራስን ፍትሕን ኮይኑ ዘሎ ድልዱል ሰረት ኣለዎ። ገዳማት ክንብል ከለና መሰረት ኣለወን። መሰረተን ቅዱስ እዩ። ገድሊ ሳሕል ክንብል ከለና ኸኣ መሰረትኡ ጽንዓትን ዕላማን እዩ። ንስለ ሃገርን ንስለ ህዝብን ለይትን ቀትርን ዋጋ ዝኸፈለን ዝኸፍል ዘሎን ከኣ እዚ መሰረታዊ ናቱ ገዳም ሳሕል እዩ። ብዚ ምኽንያት ከኣ ኢና ሎሚ ገድልን ሳሕልን ወይ ከኣ ገድሊ ሳሕልን ገዳምን ኢልናዮ ዘለና። ኣብ ገዳም ዝነብሩ ንምንታይ እዮም ኢልና ሓሲብና ንፈልጥ ዶ? ኣብ ሳሕል ወይ ከኣ ኣብ ገድሊ ሳሕል፣ ኣብ ገዳም ሳሕል ዝነብሩ ኸ ንምንታይ ኢልና ሓሲብና ንፈልጥ ዶ? ንሓስብ ኢና። ኣብ ትርጉሙ ጥራይ ኢና ንፈላለ። ኩሉ ኤርትራዊ ብዛዕባ ዝሓለፈ ምረት ካብ ኣቦኡ፣ ካብ ኣዲኡ፣ ካብ ኣቦሓጎኡ ዘይፈልጦ ነገር ኣሎ ይብልን እየን። ምናልባት እቲ ንኡስ ወለዶ ኢልና እንተተዛሪብና እውን ሳላ ቴክኖሎጂ ዝተሰነደ ታሪኽ ኣሎ። ንዕኡ እንድሕር ርእይዎ ከስተንትን ግዜ እንተሂብሉ ክረኽቦ ክእል እዩ እቲ መልሲ። ስለዚ ኩላኹም ሰላም ብጾት። እምበኣር እዚ ገድልን ሳሕልን ኢልናዮ ዘለና፣ እቲ ምረት ቅንጅሕቲ ዝኽፈለሉ ገዳም ሳሕል ንስለይን ንስሌኹምን እዩ። እቲ ጥሜትን ጽምእን ዕርቃንን ዝኽፈለሉ ገዳም ናይ ገዳማት ናይ ጸሎት ከኣ ንነፍሶም ንህይወቶም ኣብ ሰማይ ዓስቢ ክረኽቡ ኢሎም ዝጋደልዎ ገድሊ እዩ። በንጻር ናቱ፣ ብዕጽፊ ናቱ ግን ንስለ ህዝብን ሃገርን ኢሉ ኣብ ገዳም ሳሕል መዋእል ዝኸርተተ መዋእል ሂቡ ከኣ ዘይምለስ ዳግማይ ዝኸበረ ህይወቱ ዝኸፈለ ሳሕል ወይ ከኣ ገዳም ሳሕል ዝመስረቶ ህዝባዊ ግንባር ንዲሞክራስን ፍትሕን ወይ ከኣ ህዝባዊ ሓይልታት ዝነበረ ኣብዚ ሰዓት እዚ መንጊዱ ሰዊዱ ክወጽእ ዝገበሮ ከኣ እዚ ነብስኻ መኒንካ ነብሲ ካልኦት ምድሓን። ነብሶም እንተዘይምንኑ ነብስና ኣይምድሓነን። ነብሶም እንተዘይሓልፉ ንሕና ብነብስና ብህይወትና ኣይምሃለናን። ንስለ ሃገር እንተዘይሓልፉ እዛ ንዛረበላ፣ ንጻወተላ፣ ንበኣሰላ፣ ንዕረቐላ ዘለና ብኣፍና ሃገረ ኤርትራ ኣይምሃለወትን። መን እዮም ሂቦምና? እዚ ሕጂ 20 ሰነ ብስሞም ንዝክሮ ዘለና ሰማእታትና እዮም ሂቦምና። ሰማእታትና እንተሂቦምና፣ እዋ፣ እሞ ንሕና ኸ ትርጉም ሰማእታትና ንፈልጦ ኣለና ዶ? ዘይንፈልጦ እንተሊና ክንፈልጦ ግቡእና እዩ። ክንፈልጦ እንተዘይክኢልና ግን ሕጂ ኣይኮነን ንፈልጦ ዝግብኣና፣ ኣቐዲምና ክንፈልጦ ጉዳይናን ሓላፍነትናን እዩ። ስለዚ መስዋእቲ ሃገር፣ መስዋእቲ ህዝቢ ክበሃል ከሎ ብሰላም ቀሲንና ክንነብረላ፣ ብፍቕሪ ክንነብረላ ንዓና ዝተኸፍለ ዋጋ እዩ። ባዕዲ ካብታ ሃገር ተቖንጢጡ፣ ጸላም ካብታ ሃገር ተቖንጢጡ ብብርሃን ክንነብር ኣዒንትና ንሶም እዮም። ሰላምና ንሶም እዮም። ፍቕርና ኸኣ ንሶም እዮም። ፍቕሪ እንታይ ማለት እዩ? ንነብስኻ ከም ብጻይካ ወይ ከኣ ንብጻይካ ከም ነብስኻ ኣፍቅር ክበሃል ከሎ፣ ናይ ገድሊ ገዳማት ግን ካልእ እዩ። ካብ ነብስኻ ንላዕሊ ንብጻይካ ኣፍቅሮ እዩ። እሞ ካብ ነብሶም ንላዕሊ ንዓና ኣፍቂሮም እንድሕር ሓሊፎምሲ እንታይ ዳ እዩ? እሞ ስለዚ ኩሉ ነገር እንታይ እዩ እንተኢልና፣ ታንክ ዩ እዮባ፣ እንታይ እዩ እንተኢልና፣ መርኣያ ፍቕሪ እዩ። የፍቅሩና ድዮም? እወ፣ እንተዘየፍቅሩና ስባ ኣይምሓለፉን። እሞ ካብኦም እንታይ ተማሂርና? ፍቕሪ። እሞ ነንሕድሕድና ከ እንታይ ክንገብር ኣለና? ክንፋቐር ኢሎም እንድዮም ፍቕሪ ገዲፎምልና ከይዶም። ንብጻይና ካብ ነብስና ንላዕሊ ክነፍቅሮ ኢሎም እንድዮም እቲ ዝኸበረ ህይወቶም ከፊሎምልና። እሞ ንሕና ከ ደኣ እንታይ ንገብር ኣለና? እስኪ ብዛዕባ 20 ሰነ ንዛረብ። ብዛዕባ 20 ሰነ ንዛረብ እንተለና፣ ሕድሪ ሰማእታትና ብግብሪ ተተግቢሩ ዶ? ኣብዚ ህዝቢ ሲ እቲ ንፍቕርና ኢሎም ወይ ንስሌና ኢሎም ዝለገሱልና ፍቕሪ ንሕና ኸ ዓቂብናዮ ዶ? እወ እንተኾይኑ መልሱ ንሪኦ ኣለና። ኣይኮነን እንተኾይኑ መልሲ ንሪኦ ኣለና። ስለምንታይ ግን እቲ ናቶም መፅብዓ፣ እቲ ናቶም ሕድሪ፣ ብሰላም ንነብረላ ሃገር ኣውሒሶም፣ ብሰላም ንነብረላ መሬት ልእላውነታ ኣረጋጊጾም ደንብሩና ደለዉ ጀጋኑ ሰማእታትና እዩ። ስለዚ ሰማእታትና ክንብል ከለና 20 ሰነ ንዓና ፍልይ ዝበለ እዩ። ንዓና ፍልይ ዝበለ እዩ። ኦኬ፣ ሕራይ። ምናልባት መቓልሕ ይገብር ኣሎ ትብሉ ኣለኹም፣ ሓቅኹም። ምናልባት ሕጂ እቲ መቓልሕ ዝገብሮ ዘሎ፣ ኦኬ፣ ሕራይ። ሕጂ ኸ ኣንቶይ ይገብር ነይሩ፣ ሕጂ እውን ይገብር ኣሎ መስለኒ። ኦኬ፣ እዚ ከጥፍኦ ክፍትን እየ። ሕራይ እምበኣር፣ ተኸታተልቲ መደብና፣ መደብ ደቂ ሓደ ልቢ፣ እዚ ናይ ሎም ምሸት ተዳሊናዮ ዘለና መቓልሕ ክገብር ስለ ዘሎ ደሓን ኣጥፍኤ ኣለኹ። ዝኾነ ሕጂ ትሰምዑኒ ትህልዉ ኸኣ ተስፋ ገብር። እሞ ተኸታተልቲ መደብና፣ መደብ ደቂ ሓደ ልቢ፣ ገድሊ ሳሕልን ገዳምን ፍልልያቱ ርኢናዮ ኣለና። ገድሊ ናይ ጸሎት ንነብስኻ ከተድሕን፣ ንህይወትካ ከተድሕን ኢኻ ትኸዶ። ጸሊም ትኽደን፣ ጻዕዳ ኣየድልየንን እዩ፣ እዛ ምድሪ እዚኣ ጸላም እያ ንዓይ ትብል። ናይ ዘለኣለም ህይወት ክረክብ ኢሉ ግን ኣብ ገዳም ዝጠምን ዝጸምእን። ኣብ ገዳም ሳሕል ዝነብሩ ኸ ደኣ እንታይ እዩ ናቶም ዕላምኦም እንተኢልና፣ ንስለይ ንስሌኹም እዩ። ጸሊም ዝኽደን ኣይረኸቡ፣ ጻዕዳ ዝኽደን ኣይረኸቡ፣ ንፍቕርና ክብሉ ፍቕሪ ኣርእዮምና፣ መስዋእቲ ህይወት ከፊሎምልና። ንሕና ብፍቕሪ ክንነብረላ፣ ንሕና ብሰላም ክንነብረላ ውሕስቲ ሃገር፣ ሃገረ ኤርትራ ትበሃል ከኣ ክህቡና ንሳሕል ወፊሮም። ኣብ ገዳም ሳሕል ከኣ ነብሩ ነይሮም። ፍልይ ዝበለ ካብቲ ገዳም ናይ ጸሎት ግን እዚ ንዓና ረኺብናዮ ዘለና ኤርትራውያን ንዓና መምሃሪ ክኾነና፣ ንብጻይና ንሓውና ካብ ነብስና ክነፍቅሮ መርኣያ ኮይኖምልና። ከም ነብስና ከነፍቅሮ ኣለና ዶ? ደሓን ሕራይ ከምቲ ናይ ገዳም ሳሕል ኣይንኹን። እቶም ኣብቲ እንታይ ዝበሃል ዘለና። እዚ ኩሉ ግዜ ምናልባት 20 ሰነ ክንብል ከለና ንቑዝመሉ ኣይኮነን፣ ንበኽየሉ ኣይኮነን። መጽብዓታትና ንሕድሰሉ እዩ። መጽብዓ ምሕዳስ ማለት እንታይ ማለት እዩ? ዓሚ እዚኣ ገይረ፣ እዎ፣ ለብዘበን ከኣ እዚኣ ክገብር እየ። ሎሚ እዚኣ ገብር ኣለኹ፣ ንዓመታ ኸኣ እዚኣ ክገብር ኣለኹ ኢልካ መጽብዓኻ ትሕድሰሉ እምበር ሽምዓ ጥራሕ ትውልዓሉ ኣይኮነን። ብፍላይ ኣብ ዲያስፖራ ዘለና ኤሪትራውያን። ንሕና ኩሉ ግዜ ከም ኤሪትራውያን ክንዝንግዖ ዘይብልና፣ 20 ሰነ ስእልታት ናይ ሰማእታት ምዝርጋሕ፣ 20 ሰነ ሽምዓ ናይ ሰማእታት ምውላዕ ኣይኮነን። ምኽንያቱ ንእከብ፣ ተኣኪብና እንታይ ንገብር እዩ ትሕቶ። ተኣኪብካ ሓደ ቆልዓ ትዕቢ፣ ተኣኪብካ ሓንቲ ኣደ ትኣሊ፣ ተኣኪብካ ሓደ ኣቦ ትኣሊ፣ ተኣኪብካ ሓደ ውላድ ወዲ ስዉእ ከኣ ተምህሮ፣ ትዕብዮ፣ ኣብ ድብጻሕ ከኣ ተብጽሖ። እዚ መጽብዓታትካ ትሕድሰሉ እዩ። ለብዘበን ኣይገበርካዮን፣ ንዓመታ ክገብሮ ኢልካ ትማጻብዓሉ እዩ። ለብዘበን ኣይገበርካዮን ንዓመታ መፅባዓታትካ ትሕድሰሉ እዩ። ምክንያቱ እዛ ዓመት እዚኣ ብኸንቱ እንተሓሊፋስ ንዓመታ እንታይ ክገብር ኣለኒ? ሽምዓ ምውላዕ፣ እታ ሽምዓ ትውላዕ ንገዛ ርእሳ ትርጉም ኣለዋ። ንሕና እውን ከምዚኣ ንመክኽ ኣለና፣ ንዓኹም ግን ብርሃን ንህበኩም ኣለና። እቶም ኣብ ብርሃን ንነብር፣ ተኸስተ ወዲ ራእሲ፣ እቶም ኣብ ብርሃን ንነብር ከ እንታይ ንገብር ኣለና? ኣብ ብርሃን እንዳነበርናስ ዓይንና ነቒሑ ዶ? ሕድሕድ ንፋቐር ኣለና ዶ? ሕድሕድ ንከባበር ኣለና ዶ? ስድራ ሰማእታትና ኸ ብግቡእ ንኣሊ ኣለና ዶ? ኣብቲ ምእላይ እወ ክኸውን መልስና ተስፋ እገብር። ኣብቲ ንፋቐር ኣለና ዶ? እወ ክኸውን ተስፋ እገብር። ግን ከምቲ ዝድለ ክኸውን ድዩ ኣይከውንን? መልሲ ንዓኹም እገድፎ። እቲ ሕቶ ግን ናተይ እዩ። ኣቦታትና ንዓና ዝኸፈሉልና ዋጋ ካብቲ ኣብ ገዳማት ናይ ጸሎት ዝነብሩ ዝኸበረ ዋጋ ከፊሎምልና። እቶም ኣብ ገዳም ዘለዉ ጸሊም ዝኽደን ክደኑ፣ ዓለም እትረፈኒ ጸልማት ያብሉ፣ ግን እንተ ቆጽሊ ድዮም እንተ ገለ በሊዖም እንተ ደኸሙ ከማን ዕርፉ። ኣብ ገዳም ሳሕል ግን ከምኡ ኣይኮነን። ብጡሚካ ድፋዕ ትኹዕት፣ ብጡሚካ ከኣ ንመስዋእቲ ትጓየ። ንስለይ ንስሌኹም ንስለ እዚ ሓላል ህዝቢ ኢሎም ዝሓለፉ እዮም። ንሕና ከኣ ብርሃን ኣሪኦምና እሞ ንስድርኦም ብርሃን ነሪኦም ኣለና ዶ? ብርሃን ገዲፎምልና እሞ ኣብዚ ብርሃን ከ ብግቡእ ንጥቀመሉ ኣለና ዶ? ዘይንጥቀመሉ እንተሊና ክንጥቀመሉ ግዜያዊ ሓላፍነትና ግዴታዊ ከኣ እዩ። ስለዚ እዚ ምናልባት ናይ ሎሚ ምሸት ኣርእስትና እዚ ገድሊ ሳሕልን ገዳምን ኢለ ዘለኹ ፍልልዩ ሰማይን ምድርን እዩ። ንነፍሱ ድብል ኣብ ገዳም ክኸይድ፣ ንሃገርን ህዝብን ድብል ግን ኣብ ገዳም ንዘለኣለም እቲ ዝኸብሮ ህይወቱ ክኸፍል መራኸቢ ድበሃል የብሉን። ዘመሳስል ግን ስሙ ጥራይ እዩ። እቲ ኣብ ገዳም ሳሕል ዘሎ ጥሜት፣ ዕርቃን፣ ኩሉ ነገር ተጻዊሩ መሰረታዊ ዓወታቱ ጨቢጡ ንስለ እዚ ሃገርን ህዝብን ዋጋ ከፊሉ ከረክብ እሱ እዩ ነይሩ ትምኒቱ። ትምኒቱ ገይሩ፣ መስዋእቲ ሓሊፉ፣ መስዋእቲ ተኸፊሉ። ስድራ ሰማእታት ግን ኣለውና። ንኣልዮም ኣለና ዶ? እወ ንኣሊ። ህዝቢ ኤርትራ ለዋህ ፈቃር እንዲ። ከምቲ ዝድለ ድዩ ግን? ከምቲ ዝድለ ግን ኣይኮነን። ኩሉ ግዜ ተራኺብና ናይ ውልቂ እስኪ ንግበር፣ ንራኸብ እሞ ናይ ጉሩብ እስኪ ንግበር ንበሃል። ምኽንያቱ ኣብ ጎረቤት 10 እንተለና ወይ ኣብ ሓደ ከባቢ 10 እንተለና እስኪ ሓሓሙሽተ ቅርሺ ወይ 10 ቅርሺ እስኪ ነቐምጥ ኣብ ካሳ ናትና ተኣኪበን እስኪ ንሓደ ሰብ ንሓግዞ ንለብዘበን ንለብዘበን እስኪ ንሓግዞ። ንሓደ ስዉእ እወ ድራር ኾና ነደ ስዉእ ማለት እየ። ንወዲ ስዉእ እወ መምሃሪ ጥራዝ መግዝኢ ወይ ከዓ መመላለሲ ይኾንኦ። እንድሕር ከምዚ ጌርና እወ ሕድሪ ሰማእታት ንስለይ ንስለዮም ዝሓለፉ ብርሃን ገዲፎምልና ኣብዛ ብርሃን እዚኣ ኸዓ ንዓይ ኣለና ስጋዕ ዘለና ኸዓ ሕድሮም ሓላፍነቶም ተሰኪምና ንጓዓዝ ኣለና ክንብል ንኽእል ኢና። ጥራሕ ሽምዓ ወሊዕኻ 20 ሰነ ኢልካ ኢልካ እንተኸድካ ግን እዚ ትርጉም ዘለዎ ኣልቦ እዩ። ትርጉም ኣልቦ እንድሕር ኮይኑ ኸዓ ካብ ትርጉም ኣልቦ ናይ ለብዘበን ንዓመታ ግን መፅባዕታትና ካልእ ንሕድስ። ንዓመታ ካልእ መፅባዕታትና እንተሐዲስና ጥራይ ኢና ኸዓ እቲ ትርጉም ናይ 20 ሰነን እቲ ትርጉም ንስለይ ንስሌኹም ክብሉ ዝሕለፍዎ ምረትን ቅንጅሕትን ዝኸፈልዎ ክቡር ዋጋ እንፈልጦ ማለት እዩ። ስለዚ 20 ሰነ መፀ፣ 20 ሰነ መፀ መፅባዕታትና ንሕድስ። 20 ሰነ መፀ መፅባዕታትና ንሕድስ እንድሕር ኮይንና ብፍላይ ኣብ ዲያስፖራ ዘለና ሓደ ዓፋፍ ከምዚ ኸማይ፣ ሓደ ዘይረብሕ ከምዚ ኸማይ፣ ወላ ሓደ ቆልዓ ንሓዝ እስኪ፣ ወላ ሓንቲ ኣደ እስኪ ንሓዝ። እቲ ተኣኪብና ንገብሮ ናይ ሓባር እዩ። ናይ ተኣኪብካ ናይ ሓባር እዩ። ናይ ውልቂ እስኪ ንነብስና ንሕተታ። ናይ ውልቂ ንነብስኻ እንተሓቲትካ መልሲ ትረክብ ኢኻ። ኣነ ጽቡቕ እበልዕ ኣለኹ፣ ኣነ ኤርትራዊ ኮይነ ተሓቢነ ነብር ኣለኹ። እማ ኤርትራዊ ኮይነ ተሓቢነ ክነብር ግን መን እዩ እዚ ዋጋ እዚ ከፊልለይ? እዋ ኣደ ስዉእ ወዳ ከፊልሃለይ፣ ኣቦ ስዉእ ወዱ ከፊልለይ፣ ሰይቲ ስዉእ ኸዓ በዓል ቤታ ከፊላትለይ፣ ወዲ ስዉእ ኸዓ ኣቦኡ ኣዲኡ ከፊልለይ። እዚ እንተኾይኑ መልሲ እንድሕር ረኺበ ዋይ ኣነ ዘይገብሮ ኣነ? ዋይኖት መፅባዕታተይ ዘይሕድስ? መፅባዕታት ምሕዳስ ከዓ ኩሉ ግዜ ኣብ ድሕሪ ገዛና ነብሲ ወከፍ ስዉእ ኣለና ዝበሃል ኣሎ። እወ ኣለና። ትፈልጦ ኣደ ስዉእ፣ ትፈልጣ ኣደ ስዉእ፣ ወላ እስኻ እንተሓገዝካ ካልእ ብሕልና ግን ዘዕግበካ ኣሎ። ሰብ ዘይፈልጣ ኣብቲ ከባቢ ኣላ፣ ሰብ ዘይፈልጦ ኣብቲ ከባቢ ኣሎ፣ ሰብ ዘይሕግዛ ኣብቲ ከባቢ ኣላ፣ ጠቕላላ ፍጹም ዘይብላ ስድራ ቤት ከኣ ኣላ። ሕጂ እቲ መንግስትና ንቑሕ በሊሕ እዩ። በቲ ዓቕሙ ዘፍቅዶ ነደ ስዉእ ወይ ከዓ ንጓል ስዉእ፣ ወዲ ስዉእ ዓቕሙ ዘፍቅዶ ገብረሉ እዩ። ግን ኣኻሊ ድዩ? ምኽንያቱ ምስዚ ዘሎ ናይ ዓለም ከቢሩ ዘሎ ኣኻሊ ኣይኮነን። ኣኻሊ ስለ ዘይኮነ ኸኣ እዩ ኩሉ ግዜ ንሕና እንታይ ክንገብረ? መመላእታ ንሓግዝ። መመላእታ እንተሓጊዝና ጥራይ ኢና ንሕና ኩሉ ግዜ ነታ ኣደ ስዉእ ነፍቅራ ኢና፣ ነኽብራ ኢና፣ ነፍቅሮ ኢና፣ ነኽብሮ ኢና ንብል። ኣፋዊ ጥራሕ እንድሕር ኮይኑ ካብዛ ኣነ ዝዛረበላ ዘለኹ ኣይትሓልፍን እያ። ናይ ብሓቂ ግብራዊ እንተኾይኑ ግን እዘን ክልተ ኣጻብዕትና እዚአን ኣብ የማንናን ጸጋምናን ጁባና ሃሰስ ኢልና ነዛ ትመጽእ ዘላ ዓመት ኣይገበርኩላን እሞ ሕጂ ክገብረላ ኢልካ ኸኣ ገለ ክተበርክተላ ኸኣ ናይ ነፍሲ ወከፍ ኤርትራዊ ግዴቱ እዩ። እዚ ኸኣ ምርጫ ኣይኮነን፣ ዕጫ እዩ። ምኽንያቱ ኣደ እንዳነበዐት ከላ ንስኻ እንድሕር ክትስሕቅ ኮንካ ብስም መን ትስሕቅ ኣለኻ? መርሓባ ግርሜሶ፣ ብስም መን ትስሕቅ ኣለኻ? ኣነ ንስኻ ጽቡቕ ተኸዲነ፣ ጻዕዳ ተኸዲነ፣ ብስም መን እየ እሞ ኣነ ኤርትራዊ ኮይነ ጻዕዳ ተኸዲነ ዘለኹ? ኣደ 10 10 ዝኸፈለትሉ፣ ኣደ ሓደ ሓደ ዝኸፈለትሉ መኻን ጓል ሓዋ ወይ ወዲ ሓዋ ዝኸፈለትሉ። እዚ ናጽነት እዚ፣ እዚ ሃገራዊ መንነት ዝብል ኣብ ጁባና ሒዝናዮ ድኸይድ፣ እቲ ካቨር ዓጽሚ እዩ። እቲ ቀለም ስምካ ዝተጻሕፈሉ ኸኣ ደም እዩ። ብደም ሰማእታት ዝተረኽበ መንነት እንተለካ፣ ስለዚ ሕድሪ ሰማእታት ከኣ ለበኦም ምትግባር እንድሕር ኮይኑ፣ ኣብቲ ሃገር ዘሎ ኣለኹልኪ፣ ሰማእታተይ ዘረከቡኒ ሃገር ኣነ እውን ንመስዋእቲ ቀሪበልኪ ኣለኹ እዩ ድብል። እዚ ሕጂ መንደላይ ኢልና ንጀሃረሉ፣ እዚ መንደላይ ኢልና ንምክሓሉ፣ መንደላይ ኢልና ኸኣ ኣፍ ልብና ነፊሕና ንምክሓሉ፣ ንስለ ሰማእታት ዘረከቡና ሃገር ኣነ እውን ብኻልእ ኣየድፍራን ዝብል ዘሎ እዩ። እዞም ኣብ ዲያስፖራ ዘለና ኸ ሕቶ ንዓና እዩ። ኣብ ዲያስፖራ ዘለና ኸ እንታይ? ገንዘብ እዩ ካባና፣ ካልእ ወላ ሓንቲ የለን። ሞጎሳ የድሊ ካባና፣ ወደሳ የድሊ ካባና፣ ባንዴራ ምኽዳን የድሊ ካባና፣ ምስዕሳዕ የድሊ ካባና፣ ምብካይ የድሊ ካባና። ካባና እንታይ እዩ? ካባና እታ እንኮ ንደልያ ገንዘብ እዩ። ገንዘብ እንታይ እዩ? ማሕበራዊ ሽግርካ ትፈትሓሉ እዩ። ክንስደድ ከለና ንሕና ሃገርና ሰማእታት ዘረከቡና ገዲፍና ክንመጽእ ከለና ማሕበራዊ ፍትሒ ክነንግስ ኢልና ኢና። ማሕበራዊ ጸገማትና ክንፈትሕ ኢልና ኢና። እወ፣ እሞ እዚ እንድሕር ኮነ ፈቲሕና ዶ? እወ፣ እንድሕር ኣቲና ፈቲሕና ኢና። ስለዚ ከምቲ ዝድለ ኮይኑ ኣይኮነን። ግንከ ከምቲ ዝድለ ዋላ ይኹን ካብታ ትበልዓ ሓንቲ ባኒ ርብዒ ባኒ ምኽፋል፣ ርብዒ ባኒ ምሕጋዝ ግን ክብሪ ኣለዎ። ሞሳኻ ኣለዎ፣ ሓበን ከኣ ስምዓካ። ሕጂ ለባም ሰብ እንድሕር ኮይኑ ንሰብ እንተሓጊዙ እዩ ዝሕጎስ። ሓሻ ሰብ ተኾይኑ ኸዓ ተበላጺ ይኸውን። ካብ ሰብ ገንዘብ ጥራሕ ደሊ፣ ካብ ሰብ ክበልዖ ጥራሕ ደሊ። እዚ እኳ ኣለዎ፣ እዚኣ እኳ ኣለዋ፣ ክበልዓ ጥራይ ደሊ። ዓሻ ሰብ እዩ እዚ። ሕልና ዝበሃል ድይብሉ። ኣብዚ ልቡስ መጽሓፍ ዝኾነ ናይ ቅዱሳን መጽሓፍቲ ድይብሉ። ከምኡ ዝገብር ሰብ እንተሎ። ሕልና ዘለዎ ኣብ ልቡ መጽሓፍ ቅዱሳን ዘለዎ ግን እንታይ ይብል? ክህብ እምበር ክወሃብ ኣይሕጉሶን እዩ። ክገብር እምበር ክግበረሉ ኣይሕጉሶን እዩ። ሕልና ኣልቦ፣ ፍርሃት እግዚኣብሔር ኣልቦ ተኾይኑ ሰብ ንሰብ ክበልዖ፣ ንሰብ ክሰትዮ፣ ንሰብ ከዓ ድሌቱ ክምንጠለሉ ክመናጠለሉ፣ እዚ ንዑ ዝሕጉሶ የለን። ሕጂ እዚ ዝንቀሳቐስ ሬሳ እየ ዝብሎ ኣነ። ሕጂ ትንፋስ ዘለዎ ሬሳ እዩ። እስኻ ክትሕጎስ እንድሕር ኮንካ ኣብ ግብሪ ናትካ ክትሕጎስ ኣለካ። እስኻ ክትገብር ምስ ተበገስካ ሕልናኻ ይሕጎስ፣ ሕልናኻ ይዓግብ። ስለዚ ሕልንኡ ክዓግብ ሰብ ኣብ ምሃብ እዩ ዝሕጎስ። እዚ ከዓ ሰብ ናይ ብሓቂ ሰብ ንብሎ እዩ። ምኽንያቱ ብሕልንኡ እንድሕር ዘይዓግብ ኮይኑ ሰብ ዋላ ሓንቲ ኣይገበረን ማለት እዩ። ሕልንኡ ዝዕግቦ ክገብር ከኣ ኣለዎ። ምሃብ ክፈቱ ኣለዎ፣ ምምጽዋት ክፈቱ ኣለዎ። ምኽንያቱ ምሕጋዝ ንጽጉማን ክፈቱ ኣለዎ። እዚ እንተገይሩ እዩ ብልቡ ብሕልንኡ ተሓጒሱ ዝነብር ኣብዚ ዓለም። ስለዚ ኣብዚ ዲያስፖራ ዘለና ምፍካር ምጭዳር ግን ዋላ ነቲ ሃገር ኣይጠቅም፣ ዋላ ነቲ ሕድሪ ዘረከበና ኸኣ ኣይጠቅምን እዩ። ስለዚ እዚ ደይጠቅም ነገር ካብ ሃለወ ለብዘበን ብኾን ተሓሊፋ። እወ፣ ንዓመታ ግን መጽባዕታትካ ትሕድሰሉ እዩ። ዓመት ዓመት ክመጽእ ከሎ ናይ ሰማእታት መጽባዕታትና ንሕድሰሉ ስለ ዝኾነስ ዓሚ እንታይ ነይሩ፣ ሕጂ ኸስክ እንታይ ንገብር ኣለና? ምኽንያቱ ዓሚ ኣይነበረናን። ለብዘበን ከ እንታይ ጌርና? ነፍሲ ወከፍ ኤርትራዊ ኣብ ዲያስፖራ ዘሎ ክፍትሾ ዝግብኦ እዩ። ንህይወትካ እንተዘይሓቲትካዮ መልሲ ይትረክብን ኢኻ። ሕተታ። 20 ሰነ ክመጽእ ከሎ ሕተታ። 24 ጉንበት ክመጽእ ከሎ ሕተታ ንነብስኻ። ትርጉሙ እንድሕር ፈሊጥካዮ ነናቱ ክብርታት ኢኻ ትገብረሉ። 24 ጉንበት ካብ ሓዘን ዝነበረና፣ ካብ ጸልማት ዝነበረና ንሕጎሰሉ፣ ብሓበን ንዝክረሉ እዩ። ጸላእትና ተደምሲሶም፣ ኣሕዋትና እቶም ተረፉ ብሰላም ተመሊሶም፣ እታ ዝደለይዋ ናጽነት ከኣ መሪር ዋጋ ከፊሎም ዘምጹላ መዓልቲ ስለ ዝኾነት ንሕጎሰላ፣ ንስዕስዓላ፣ ምሉእ መዓልቲ ምሉእ ለይቲ ከኣ ባንዴራ ተኸዲና ሽሽ ንብለላ። ኣብ ኤርትራ ዘለዋ ኸኣ ዳሳት ተኺለን ኣዴታትና ተቆኒነን ሽሽ ይብላላ። ምኽንያቱ መዓልቲ ፍስሃ እያ፣ መዓልቲ ሓጎስ እያ። ስለዚ እዚ እዩ እቲ 20 ሰነ ክበሃል ከሎ ብድሕሪ 20 መዓልቲ ጸኒሑ ኸ እንታይ ድብል? እዚ ኸኣ ንሕና ንሕጎሰሉ ዘይኮነ ነቲ እተሓጎስናሉ እወ መሪር ቃንዛ ከም ዝኸፈልናሉ፣ መሪር ብሉፃን ካብቶም ብሉፃን ብሉፃት ኣሕዋትና ከም ዝኸፈልናሉ፣ ስለዚ ንስለይ ንስሌኹም ክብሉ ዘይተኣደነ ዋጋ ዝተኸፍለሉ ናይ ምስትንታን ዕለት እዩ። ናይ ምስትንሳን ዕለት እምበር ናይ ምስትምቓር ኣይኮነን። ናይ ምስትንታን እዩ። ናይ መፅባዕታትካ ትሕድሰሉ እዩ። ስለዚ ነዚ ኩሉ እዚ ሕጂ መፅባዕታትና ሕዲስና እንድሕር ሓደ ነገር ዘይገበርና ወላ ሓንቲ ነገር የለን። እንድሕር መፅባዕታትካ ሕዲስካ ገለ ነገር እንተጌርካ ግን ዓገብ፣ ዕግበት ይስምዓካ ኣብ ልብኻ። ስለዚ ነታ ተጋግየት ነብስኻ እውን ዓገብ ትብላ። ዓሚ ተጋጊኺ ለብዘበ እንታይ ጌርኪ? ዋዕ፣ ድምፂ የለን። ኩላኹም ድምፂ ትሰምዑ የለኹምን? ዝኾነ ድምፂ ዝሰምዕ የለን። ከመይ ድያ እዚኣ? እሞ ተዓፅያ ደኣ ኮይና። እስኪ ሓደ ሓደ እስኪ ግበሩ፣ ድምፂ የለን ትብሉ። ሓደ ሓደ እስኪ ግበሩ። ዘሪት ሰማዕካ ኣለኹ። ዘሪት የለን ትብል ኣለኻ። ካልኦት ከ? ድምፂ ኣስተኻኽሎ። እወ፣ ሄኖክ፣ ድምፅኻ ቁሩብ ሃውሪ ይገብር ኣሎ። ናይ ዓንተወይ እንተኮይኑ እምበር ሕጂ ኸ? ሕጂ ኸ? ድምፂ ገብር ኣሎ ዋላ ሕጂ? ምናልባት እሞ እስኪ ፅንሑ። ኦኬ። እስኪ ሕጂ ግርማይ እስኪ ረኣያ ተኸታተላ ሕጂ። ሓደ ሓደ። እዛ ሕጂ ትዛረባ ዘለኹ ግን ትደሓለፈ ኣይኮነን። ሓደ ሓደ እስኪ ግበሩለይ። ግርማይ ተኸታተላ። ሓደ ሓደ እስኪ ግበር። ጽቡቕ ኣሎ እንተኾይኑ። ጽቡቕ ኣሎ። እስኪ ጽቡቕ ትብል ኣሎ ሓደ ሓደ ጸሓፉለይ። ምናልባት እቲ ድምፂ ዝኾነ ተዓቢሱ ከይከውን። ኦኬ፣ ሕጂ ስማዕ ኣሎ ዘሪት? ኦኬ፣ ቴንክ ዩ፣ ኣመስግነኩም። ኦኬ፣ ሕራይ እምበኣር ምናልባት ሕጂ ንሕና ኩሉ ግዜ ኣሕዋት ወይ ከዓ ብጾት ኣብዚ መደብና ንከታተል ዘለና ኩሉ ግዜ 20 ሰነ ክበሃል ከሎ እስኻ ባንዴራ ሒዝካ ወይ ኣፍ ልብኻ ንሕና እኮ ደቂ ሰማእታት ኢና፣ ንሕና እኮ ደቂ ጀጋኑ ኢና ምባል ኣይኮነን። ወዲ ስዉእ ወዲ ጅግና ክትከውን ድሕር ኮንካ ሕድሪ ስዉእን ሕድሪ ጅግናን ኣብ ተግባር ምውዓል ምድባስ እዩ። ደበስ እንታይ እዩ? ነታ ዘይብላ ምሕጋዝ። ታንኪዩ ዘራእቲ፣ ታንኪዩ ኩልኹም ኣብኡ ዘለኹም። ስለዚ ሕጂ እታ ኩሉ ግዜ ንሕና ንኤርትራዊት ኣደ ወይ ንኤርትራዊ ኣቦ ወይ ወዲ ስዉእ ኣደ ስዉእ ንብላ፣ ኩሉ ግዜ ንሕና ለበኦም ክነተግብር እንድሕር ኮይንና መጀመርያ ንዓና ዘምሃሩና ፍቕሪ እዩ። ፍቕሪ እንታይ እዩ? ፍቕሪ ንኹሉ ነገር ዝሽፍን እዩ። እንተ ዘየፍቅሩና ንዘፍምጻዮም ንስኻ ጽናሕ ኣነ ክስዋእ ኣይምበለን። ስለ ፍቕሪ እዩ ዝስዋእ ዘሎ። ንህዝቢ ኤርትራ ንሃገር ኤርትራ እንተ ዘየፍቅራ እወ ስለምንታይ ንመስዋእቲ ይቀዳደም ኣሎ? ህይወት ኣይትካእን እዩ እኮ። ዳግማይ ዘይትካእ ህይወት እኮ እዮም ከፊሎምልና። ስለዚ ነንሕድሕድና ክንፋቐር ይግብኣና ዶ ካብቲ ናቶም ዝተምሃሩና? ምክንያቱ እቲ ገዳም ዝነብር ነፍሱ ኣፍቂሩ እዩ ዝነብር። እቲ ኣብ ሳሕል ገዳም ዝነብር ግን ንህዝብን ሃገርን ኣፍቂሩ እዩ ዝነብር። ንህዝብን ሃገርን መስዋእቲ ዝኸፍል ዘሎ ወይ ዝተኸፍለ ከዓ ንሕና እንታይ ኣለና ንሕና ካብቲ እሱ ዝገደፈልና? መጀመርያ ፍቕሪ እያ። ፍቕሪ መስዋእቲ ንብጻይካ ገዲፍካ ንዓኻ ትመርጸሉ እዩ። ነንሕድሕድና ንፋቐር ኣለና ዶ? እወ ክኸውን መልስና ክእል እዩ። ከምቲ ዝድለ ግን ብፍላይ ኣብ ዲያስፖራ የለን። ስለምንታይ? ንምንታይ ኣምፅዮ ዘለኹ እዚ 20 ሰነ ሕጂ? ከመይ እዩ? እንታይ ኮይኑ እዩ የለን ድሕር ኢልና ሕጂ ኣሎ፣ ግን ከምቲ ንሶም ዝገደፉልና ድዩ? ኣይኮነን። ወይ ልዕሊኡ ክኸውን ይግባእ። ንሕና ከማን ካብኦም ተማሂርናስ ሓለፋ ክነፍቅር ነይርና። ንመን? ንሓውና፣ ንብጻይና፣ ንጎረቤትና። ፍቕሪ እንተሎ ኢኻ ኩሉ ትገብር። ዋላ ሓገዝ ንክትሕግዝ ፍቕሪ እንተሎ እዩ። ዋላ ነንሕድሕድካ ተኸባቢርካ ክትነብር ፍቕሪ እንተሎ እዩ። ፍቕሪ እንተዘየለ ኩሉ ነገር ኮንቱ እዩ። ስለዚ መጀመርያ ፍቕሪ ክነርኢ ዝግብኣና ንሕና ኢና። ንመን? ነደ ስዉእ። ንመን? ንሰይቲ ስዉእ። ንመን? ንወዲ ስዉእ። ብምንታይ? ኣብ ዲያስፖራ ዘለና ብሓገዝ እዩ። ከይንጋገብዚ ተኣኪብና ሽምዓ ወሊዕና ሳንዱቕ ናይ ሬሳ ኣምፂና ተኣኪብና ገለመለ፣ እዚ ይኮነን ሕቶ። ሕቶ እንታይ እዩ? ቅድሚ ን20 ሰነ ምእኻሉ ናይ ዓመት ኣለካ፣ 12 ወርሒ ኣለካ። 20 ሰነ ትመፅእ ዘላ ዓመት እዚ ክገብረላ ኢልካ ፕሮሚስ ግበረላ። ወይ ከዓ ዕዉት እንድሕር ኮንካ ሕጂ እንታይ ክገብር እየ ኢልካ ንነብስኻ ሕተታ። ሰለስተ መዓልቲ ሓደ መዓልቲ እንተ ሓመቅኩ ኣደ ስውእ ወ ንቡን ዝኾን ክሰደላ ይብል። ንመን? ዝኾነ ሰይቲ ስውእ። ናራ ትኹን፣ ኩናማ ትኹን፣ ራሻይዳ ትኹን፣ ዋላ ዝኾነት ትኹን፣ ጥራሕ ስኻ ነሞኻ ነዴኻ ሰይቲ ስውእ ኢልካ ኣይኮነን ትሕቶ። ንስኻ ትዓግበሉ ብሕልናኻ። ነታ ንስሌኻ ንስሊኦም፣ ንስለ ህዝቢ ዝሃገርን ኢሎም ዝተሓለፉ ኩሉ ትሽዓተ ብሄር ተኸፊልዋ። ጎረቤትካ ወይ ዘይትፈልጣ ኩናማ ትህሉ ትኸውን እያ ኣብ ዓድኻ፣ ወይ ናራ ትህሉ ትኸውን እያ፣ ወይ ትግረ ትህሉ ትኸውን እያ፣ ወይ ሕዳረብ ራሻይዳ ክትህሉ ትኸውን እያ። መን ኣለዋ? እስኻ ወዳ እንዲኻ። ወዳ እኮ ንስለይ ንስለኹምን ኢላ እኮ እያ ወፍያቶ። ሰብኣያ እኮ ንስለይ ንስለኹም ኢላ እኮ እያ መባእ ከፊላቶ። ትፈልጡ ዲኹም ኣብዚ ንሕና ንነብረሉ ዘለና ዓለም፣ ቀዳማይ ዓለም፣ ወዲ ሰብ ትካል ክኸፍት ከሎ ቅድም ግብሪ እዩ ዝኸፍል። ሃገር ኤርትራ ክትምስረት ከላ ግን ዋጋ ክብሪ ግብሪ ኣይኮነን ዝኽፈል። እንታይ ደኣ እዩ ዝኽፈል? ህይወት እንዳኸፈለት እያ ኤርትራ ተንብራ ዘላ። ንወዳስ ሞባእ ተቐምጦ፣ ንወዱስ ሞባእ ይህቦ ንኤርትራ። ኪድ ንስለ ህዝብን ነዚ ሃገርን እወ ዋጋ ተኸፈሊሉስ ሞባእ ኣብ ዓለም ሙሉእ ተራእዩ ኣይፈልጥን እዩ ከምዚ። ብዘይካ ኤርትራዊ ኣቦን ኣደን ወይ ካልእ ትገብሮ ሰብ የላን። ነዚ ግብሪ ኤርትራ ብገንዘብ ኣይኮነን። ግብሪ ኤርትራ ብህይወት እዩ። ኣደን ኣቦን ኤርትራ ወይ ሰይቲ ስዉእ፣ ኣቦ ስዉእ ዋጋ ንኤርትራ ነቦኡ ነዲኡ ንሓዉን ንሓብቱን ከፊሉ እዩ ዝነብር። ዓመታዊ ጸብጻብ እንድሕር ሓሊፉ፣ እወ፣ ንኣብነት ኣብ ዝሓለፈ ወራር ናይ ወያነ ዝነበረ ክንደይ ብሉጻን ሕሩያን ተኸፊሎምልና። እንታይ ሞባእ ንመን? ንስለይን ስለኹም ግብሪ ተኸፊሎም። መን ከፊልዎም? ህዝቢ ኤርትራ ከፊልዎም። ኣደ ኤርትራ ከፊላቶም። ኣቦ ኤርትራ ከፊልዎም። እሞ ኣብዚ ዓዲ ጻዕዳ ገንዘብ እዩ ግብሪ ዝኸፍል። ምኽንያቱ ንሃገር መጸገኒ፣ ንሃገር ናይ መሕወዪ፣ ነዚ ሃገር ቆጠባ ከብ መበሊ። እዚ ሕጂ እንታይ እዩ? ገንዘብ ግብሪ እናኸፈለ እዩ ነታ ሃገር ደማዕብላ። ኣብ ገገዛኻ ደብዳቤ መጸካ። ኤርትራዊት ኣደ ግን ኣብ ገገዝኣ ሞባእ ህይወት ወዳ፣ ሰብኣያ፣ በዓል ቤታ፣ ወዲ ሓዋ፣ ወዲ ሓፍታ እናኸፈለት እያ ትነብር። ከምዚ ትገብር ሃገር የለን። ከምዚ ትገብር ሃገር ካብ ሃለወ ዜጋታታ ካብ ምኾንና ንሕና እንታይ ንገብር ኣለና? እዚኣ ክንፈልጣ ዘለና ነፍሲ ወከፍ ኤርትራዊ እዚኣ። ነዚኣ እንድሕር ዘይንፈልጣ ኮይና ዓመት ዓመት እንድሕር ስቕ ኢልካ ትግዕር ኮንካ ትርጉም ዘለዎ ኣይኮነን። ትርጉሙ ቅድም ክንፈልጦ እንድሕር ኮይና ግን 20 ሰነ ናይ ትዝታ መጽብዓታትካ ትሕድሰሉ እዩ። እምበር ንሕና ተኣኪብና ሳንዱቕ ናይ ሬሳ ኣውፂእና ወይ ከዓ ናይ ሰማእታት ባንዴራ ተኸዲንና ኣይኮነን። እዚ ምትካዝ ኣይኮነን። መጽብዓታትካ ትሕድሰሉ እዩ እምበር ትቑዝመሉ ኣይኮነን። ነዚኦም ብፍላይ ኣብ ዲያስፖራ ዘለና እየ ዝብል ዘለኹ። እቲ ሃገር ዘሎ ዋጋ እናኸፈለ እምበር ኣሎ። ነቶም ዋጋ እናኸፈሉ ደንብርዋ ንሕና ኸ ዋጋ ገንዘብ ንኸፍል ዶ? እዚ ሕጂ ግዴታ ኣይኮነን። እዚ እኮ ናይ ሕልና እዩ። ከምቲ ዓንተወይ ዝበልክዎ ሕልና ዘለዎ ሰብ ክህብ እምበር ክወሃብ ኣይፈቱን። ክህብ ከሎ እዩ ዝሕጎስ እምበር ክወሃብ ከሎ ኣይሕጎስን እዩ። ሕልና ዘለዎ ሰብ እዩ። ሕልና ዘይብሉ ሰብ ተበላጺ ገንዘብ ጥራሕ ክህቦ ሰብ ደሊ። ሎሚ በቃ ከምዚ እንደ ገይረ፣ ከምዚ እንደ ጨሪመ፣ ከምዚ እንደ ሰትየ፣ ከምዚ እንደ በሊዐ፣ በዓል ክስቶ እንዲዮም ከፊሎሞ፣ እዚ ሕልና ዘይብሉ ሰብ እዩ። እንድሕር እሱ ድሕጉሶ ኮይኑ የለን፣ ጠቕላላ ካብ ናብ ሰብ ናብ ካልእ ገጹ ዝቐርብ ሰብ እዩ። ስለዚ ንሕና ኩሉ ግዜ ክነቕልበሉ ዝግብኣና፣ ኩሉ ግዜ ክንሓስበሉ ዝግብኣና ናይ ሕልና ሰባት ክንከውን ኣለና። ኣቦታትና ፍቕሪ ምሂሮምና፣ እቲ ፍቕሪ ኣሎን የለን ብፍላይ ንሪኦ ዘለና ኣብዚ ዘመን እዚ። ደንጎላ ኣልዒልካ ንሓውኻ ትቐትሎ፣ ደንጎላ ኣልዒልካ ንሓብትኻ ትቐትላ፣ ፋስን ካራን ኣምጺኻስ ንኤርትራዊ ትቐትሎ። ጀብሃ እንታይ ኮይና ተበቲና? ጀብሃ መሰረቱ ክትዓኑ ከላ እኮ ምዕንው ናታ እኮ ነይርዋ። ጀብሃ እኮ ጀጋኑ እዮም እኮ ኣቦታትና እኮ ኩላቶም። ኣብ ኣረዳድኣ ግን ጌጋ ነይሩ። ንመጻኢ ኤርትራ ኣይሓሰቡን። ኣብ መወዳእታ ፋሕ ኢሉ። ምኽንያቱ ኣይከኣልዎን። ወዲ ከበሳ ኢልካ ምርሻን ነይሩ። ወዲ ከበሳ ኢልካ ታርጌት ምእሳር ነይሩ። ምኽንያቱ ኩሉ ክወጽእ ከሎ ኣብ ጀብሃ ንስለ ሃገር ንህዝብን ኢሉ ይወጽእ እዩ። ኣብ መሪሕነት ግን ዓንዩ። ስለዚ ከምዚ ስነ ጥበባዊ ዝበሎ ጀብሃ ጉዕዞ 20 ዓመት ኮን እንተኾይኑ ኣብ ከተማታት ሱዳን ከይዱ ተበቲኑ። ድሕሪ 20 ዓመት ተበቲኑ ከም ትኪ ንፋስን። ዕላምኡ ኣየነጸረን። ኣብቲ መወዳእታ ፋሕ ኣቢሎሞ። ኣየኖት? እቶም ኣብ ልዕሊ ዘለዉ መራሕቲ። ህዝባዊ ግንባር፣ ህዝባዊ ሓይልታት ካብ ባዶ ኢዳ ተበጊሳ ኸኣ ነዚ ንሕና ንሕበነሉ፣ ነዚ ንሕና ንንየተሉ ሃገራዊ መንነትካ ሂቦምና። ስለ ዝተፈቐሩ፣ ሕድሕድ ስለ ዝተኸባበሩ፣ ጠምዮም ጸሚኦም፣ ገዳማት ክኸፍልኦ ዘይክእላ ዋጋ እናኸፈሉ ከይዶም። እዞም ኣብ ገዳም ጥሜት ኣሎ፣ ዕርቃን ኣሎ፣ ሓንቲ ክዳኖም ንብሎም፣ ካብኦም ንላዕሊ እምበር ኣብ ሳሕል ተኸፊሉ። እታ ሓንቲ ክዳን ኣይረኸብዋን። እታ ትስተ የላን፣ ትዕርፍቲ እውን የለን። ስለዚ ንመስዋእቲ እናተቐዳደሙ ንሕና ገድልን ገዳምን ኢልና ንሕና ከም ኣርእስቲ ሂበ ዘለኹ ን20 ሰነ ማለት እዩ። ስለዚ ፍቕሪ ዝበሃል መሰረቱ ካብ ኣቦታትና ዝወረስናዮ ሕጂ ንምንታይ ይጠፍእ? እንታይ ኣድለየ? ስለምንታይ ደኣ ጀብሃ ጠፊኣ ክንብል? እወ፣ ብናይ ደገ ምምዋል ኣእምሮኻ እንድሕር ጀሚርካ፣ ብናይ ባዕዲ ኣእምሮኻ ምቕናይ እንተጀሚርካ፣ ምፍራስካ ኣይተርፈካን። ሓውኻ ክትቀትል ትኽእል ኢኻ፣ ኣዴኻ ክትቀትል ትኽእል ኢኻ። ኣብ መወዳእትኡ ክእልካ ንህይወትካ እንተሓቲትካ የለኻን፣ ኣይትረኽቦን ኢኻ። ኣብ መወዳእታ ዓወት የለን። ስለዚ ኩሉ ግዜ ንሕና ነዴኻ፣ ኣቦ እንታይ ይብሉ ምስል ኣቦታትና፣ ኣዲኣ ገዲፋስ ሓትናኣ ትናፍቕ ይበሃል ኣሎ። ነታ ክርተት ኢላ ዘዕበየትካ፣ ኣብ ማህፀና ዓቂባ ድምፀትካ ገዲፍካስ እንታይ ትነፍቕ? ሓትናኻ። ሓትናኻ እንታይ መዓር ኣብሊዓትካ? ኣዴኻ ግን ልዕሊ መዓር ዋጋ እያ ከፊላትልካ። ዋጋ ህይወት፣ ንዓኻ ክትሓርስ ሞይታ፣ ንዓኻ ክትሓርስ ጠምያ ጸሚኣ፣ ንዓኻ ክትሓርስ ክንደይ ሕማም ሕሊፋ። ስለዚ ነዚኣ ገዲፍካስ ነታ መዓር ዘብልዐትካ ሓትናኻ ከመይ ጌርካ ትፈትዋ? ዓሻ ሰብ ፈትዋ እዩ። ኣደይ ኣደይ እያ። ኣብ ማህፀና ፀይራ ከርቲታ ንስለይ ክትብል ዋጋ ዝኸፈለቶ ረሲዐ ነቲ መዓር ዘብልዓትና ሓትናይ ኣይዝክራን እያ። ዓሻ እዩ ግን ከምኡ ዝገብር። ስለዚ ንሕና ኩሉ ግዜ ናይ ደገ ምትእትታው እንድሕር መፅዩ ንሓውኻ የታፋነካ፣ ንሓውኻ ኸዓ የፅልኣካ፣ ንሓውኻ ኸዓ ኣብ ምቕታል ትዋፈር። እዚ ሕጂ ኣጋጢሙና ዘሎ ሰማእታትና ንኸምዚ ኢሎም ኤርትራዊ መንነት ኣይሃቡና። ሃገራዊ መንነት ኮ ህያብ ሰማእታትና እኮ እዩ። ሃገራዊ መንነትና እኮ ትንፋስና ሩሕና ኮይኑ ክንነብር እኮ ትንፋስን ሩሕን ናይ ሰማእታት እኮ እዩ ተኸፊልዎ። ሃገራዊ መንነትና ክንሕበነሉ እኳ ዝሕብኑ ሰማእታት ኢና እኮ ከፊልናሉ። ነዚ እንድሕር ዘይከፈልካሉ እኮ ኖርማል ኣርቲፊሻል እኮ ወላ ሓንቲ ጸገም ዘለዎ እኮ የለን። እዚ ብድሕረይ ዘሎ ባንዴራ እኮ እዞም ብድሕረይ ዘለዉ ኣህዛብ ትሽዓተ ብሄር እኮ እዮም ከፊሎምሉ። ደቆም ዝኸፈሉሉ ብፍቕሪ፣ እዎ፣ ብፍቕሪ ከዓ ነብሩ ኣለዉ። ብሓድነት ከዓ ነብሩ ኣለዉ። ብፍቕሪ እናነበሩ፣ ብሓድነት እናነበሩ ከዓ ነዛ ሃገር እዚኣ ኣምፂኦምሲ ኣረኪቦምናስ ንውሕስነታ ከዓ ዋጋ እናኸፈሉ ነብሩ ኣለዉ። እዞም ኣብ ደገ ዘለና ግን እዚ ሕጂ 20 ሰነ ኢልና ዋላ እቶም ሃገራውያን እየ ዝብል ዘለኹ። ሃገራዊ ዋላ እንተኾንካ ትርጉም ናይ 20 ሰነ ክትፈልጦ ኣለካ። ንሓውኻ ተፍቅረሉ እምበር ንሓውኻ ክትቀትለሉ ኣይኮነን። ንሓውኻ ትሕንሕነሉ ኣይኮነን። ንሓውኻ ትሕብሕበሉ እዩ። ሕድሪ ሰማእታት ነቶም ዘለዉ ሰማእታት ስድራ ቤት ምእላይ እዩ። ነቶም ጠቕላላ ነዚ ናይ ሰማእታት እዚ ኣይንቕበሎን ኢና ትብሉ ኸዓ ናይ ደገ ምትእትታው ስለ ዝገበርኩም ሓንጎልኩም፣ ሓንጎል ሕፀብ እዩ። እዛ ኮምፒውተር እኮ ዓመት ዓመት ኣንቲቫይረስ ትገዝኣላ ኢኻ። ምኽንያቱ ትረስሕ ትሓፅባ። እዛ ክዳነይ ከዓ ሎሚ ተኸዲነ ኣለኹ ደሓር ክድርብያ እየ። ንምንታይ ክትሕፀብ እያ? ስለ ትረስሕ። ስለዚ ኩሉ ግዜ ከዓ ኣእምሮኻ ከዓ የረስሕ እዩ። እንታይ ይረስሕ? ካብ ዜጉ ደይ ዜጉ ደፍቅር ይኸውን። ካብ ሓዉ ጓና ፈቱ፣ ካብ ኣዲኡ ሓትኖ ፍቅር። እዚ ሕጂ ናይ ደገ ምትእትታው ዘለዎ እዩ። ብፍላይ እዚ ሕጂ ዝግበር ዘሎ ናይ እስራኤል ሎሚ ሓደ ጅግና ሞይቱ፣ ሎሚ ፅባሕ ሓደ ጅግና ሞይቱ፣ እቲ ሓደ ሎሚ ፅባሕ ሓደ ጅግና ሞይቱ። ኣብ ምንቲ ምንታይ ይሞቱ ኣለዉ? ስለምንታይ ከተም ትቐትሉ ትቐትልዎም ኣለኹም? ኣነ እዚ ዘይተረዳእኒ ዘሎ ሓደ ደይ መደይ ኢልካ ንሓውኻ ንኤርትራዊ ኣይቀተልን እዩ። ጸሊእኻዮ ዋላ ረጊጽካዮ ኪድ ሰላም ከይበልካዮ። ነቲ ሕድሪ ሰማእታት ረሲዕኻዮ እዎ ረስዓዮ። ኣብ ቅትለት ግን ኣይትዋፈር። ኣብ ክሕደት ኣይትዋፈር፣ ኣብ ጽልኢ ኣይትዋፈር። ስለዚ ንዓና ጸጊምና ዘሎ ኣብ ዲያስፖራ ካብ ኩሉ እንታይ ኮይንና ሓዲግ ኮይንና። ሰማእታት ኢልና ወይ ዝኾነ ነገር ኣብዚ ማስ ሜድያ ብዛዕባ ምንታይ ንዛረብ ንሕና? ብዛዕባ ትካል ኣይንዛረብ፣ ብዛዕባ ዕቤት ኣይንዛረብ፣ ብዛዕባ ትምህርቲ ኣይንዛረብ፣ ብዛዕባ ዝኾነ ይኹን ኣይንዛረብ። ብዛዕባ ሃገር እያ ዘረባና። ኣነ ካልእ የብለይን ተመክሮ። ኣነ ብዛዕባ ናይ ቢዝነስ ተዛሪበ ይፈልጥን እየ፣ ብዛዕባ ናይ ንግዲ ተዛሪበ ይፈልጥን እየ። ኣብዚኣ መምፅኢትና፣ ኣብዚኣ መራኸቢትና ብዛዕባ ሃገርን ሃገራውነትን እዩ። ብዛዕባ ህዝቢ ኤርትራን ሃገረ ኤርትራን እዩ። እዚ እንዲ ነሱ ብዓንገረር ድብል ይበኣስ ይጻላእ። ትሪኦም ኣብዚ መራኸቢ ብዙሃን ጤቕጠቕ ዲኹም ትብልዎ ገለ። ጓል እዚኣ ወዲ እዚኣ፣ ጓል እዚኣ ወዲ እዚኣ፣ ወዲ መን ኢኻ? ወዲ እዞም ሕጂ ንሕና ንንየተሎም ዘለና ሰማእታት ዋ ከምኡ ዘይበሉ? ካባና ድንእሱ እኮ እዮም ንበረኻ ወፊሮም። ካባና ድንእሱ እኮ እዮም ዋጋ ተኸፊልዋ እዛ ሃገር። ዋ ካባና ድንእሱ እኮ እዮም ነዛ ሃገር እዚኣ መንግስቲ ኮይኖም መሪሖም ነዛ ሃገር እዚኣ ኣረኪቦምና። ዓባይ በጊዕስ ደቃ ሒዛ ትጠፍእ ድበሃል ምስል ኣሎ። ካብቶም ዓበይቲ እቶም ንኣሽቱ ንገድድ። ካብቶም ኣብ ዓዲ ኣብዚ ተወልዱስ ኣብ ዓዲ ተወለድና ንገድድ። ሕስብ እሞ ብልዋ፣ ንነብስኹም ሕተትዋ እሞ ብዛዕባ 20 ሰነ ጌርኩም እስኪ ንነብስኹም ኣዘራርብዋ። ሕሰቡ ከም ሰብ። ክትጸርፍ ኢልካ ንሰብ ኣይውጻእን እዩ። ክትሃርም ኢልካ ካብ ገዛኻ ኣይውፈርን እዩ። እዚ እኮ ፍልይ ዝበለ እኮ እዩ ንሕና ወሪድና ዘሎ እኮ። ሓደ እዚ መራኸቢ ብዙሃን ብዛዕባ ሃገር እንድሕር ኮንካ ትዛረብ፣ ንምንታይ ንዓይ ትጸርፈኒ? ኣነ ኸ ንምንታይ ንዓኻ ጸርፈካ? ስለምንታይ ኣነኣሰካ? ስለምንታይ ተነኣሰኒ? ስለምንታይ ንስኻ ኣብዚ ተወፅእ? እወ ስነ ኣእምራዊ ጭንቀት፣ ስነ ኣእምራዊ ጭንቀት። እወ ሙዚቃ ወልዕ፣ ሙዚቃ ጌርካ ሳዕስዕ፣ ሙዚቃ ጌርካ ሳዕስዒ። ስነ ኣእምራዊ ጭንቀት እንተለካ ኣብዚ ባዕልኹም ነገስታት ነገስታት ትኾኑ፣ ባዕልኹም ወተሃደር ትኾኑ፣ ብመልሓስኩም ትቐትሉ፣ ብመልሓስኩም ትዕጥቑ፣ ብመልሓስኩም ተራግፉ፣ ብመልሓስኩም ኣብ ሃገር ምእታው ትኸልኡ፣ ብመልሓስኩም ኣብ ሃገር ዓብዪ ስልጣን ከም ዘለኩም ትመስሉ። እዚ ምግናብ እዚ ናይ ዕቡዳት ጽሉላት ማስ ሜድያ እኮ እዩ። ንግሆ ዝጽለ እንታይ ይብሉ? ንግሆ ምሸት ዝጽልልሲ ንግሆ እምኒ ምድርባይ ይጅምር እኮ እዩ። ስለዚ ነዞም ንዓና ዝተኸፍሉ ሰማእታት እንተዘኪርናሲ ካብዚ ኩሉ ዘለናዮ ሽግር መከራን ኣይንወፅእን ዶ ትብሉ? መፅብዓታትካ ትሕድሰሉ፣ ኣእምሮኻ ትሕድሰሉ ከዓ ነፍሲ ወከፍ ዓመት ዓመት ነናቱ ክብርታት ዘለዎ በዓላት ኣለና። በዓላት 20 ሰነ ኣለና። መፅብዓታትና ንሕዝ፣ በዓላት 24 ጉንበት ከ ኣለና። ንሕደሰሉ፣ ንሕጎሰሉ፣ ተጣፊእና ዝነበርና ንራኸበሉ። ካብዚ ሓሊፉ ተሪፉ ግን ኣብዚ ንሕና ንረኸበሉ ዘለና ብዛዕባ 20 ሰነ ክንዛረብ፣ ብዛዕባ ተጋዳላይ ኣብ ታንኪ ዘሎ፣ ብዛዕባ ተጋዳሊት ኣብ ታንኪ ዝገበረቶ ጅግንነት፣ ኩሉ ኤርትራዊ ሰብ ዘይገብሮ ገይሩ እዩ ንስለ ሃገርን ህዝብን። ኩሉ ዝኽፈል ዋጋ ከፊሉላ እዩ ነዛ ሃገር እዚኣ። ጸጊምና ዘሎ ግን ኣብዚ መራኸቢ ብዙሃን፣ ኣብዚ ስደት ዘለና ኣብ ዲያስፖራ፣ እዚ ጸጊምና ዘሎ ንዓና። ኣነ መንደላይ ጅግና ክብል እኮ ዋጋ ከም ዝኸፈለ ዘይፈልጥ እንድሕር ኮይነ ጥራሕ ጅግንነት ኣይኮንኩን። ኣብ ተንቤን ዓድዋ ነይሩ እንተኢሉ እኮ፣ ኣብ ተንቤን ዓድዋ እኮ ክንደይ ብሉፃን ሕሩያን ከም ተኸፍሉ ኸዓ እንድሕር ዘይፈልጥ ኮይነ ኣምዲ እኮ እያ። ንምንታይ ክፈል ኣሎ ግን ክፈልጥ ኣለኒ። ተኸፊሉ እንታይ ከ ገዲፉ? ውላድ ገዲፉ፣ ኣደ ገዲፉ፣ ኣቦ ገዲፉ። ክኣልዮ ኣለኒ፣ ክሕግዛ ኣለኒ። ነፍሲ ወከፍ ሓደ ቆልዓ ክንሕዝ ኣለና። እንተ ሓሚቕና እየ ድብል ዘለኹ ሕጂ። እንተ ነፊዕና ከዓ 20 10 ንሓዝ። እቶም ዘለና ጸጋ ብዝሕ ዝበለ ንሓዝ። ማእበይ ክረክብ እየ፣ ኣነስ ምሓገዝኩ ነይረ። እዚ ምኽኒት እዩ። ነዴኻ ደውለላ፣ ነቦኻ ደውለሉ። ኣብቲ ጎረቤትካ ዘላ ኣላ፣ ኣብቲ ጥቓኻ ዘላ ደውለላ፣ ሃብ። ተራኸባ፣ ከም ኣዴኻ ፍቕርኻ ለግሰላ፣ ከም ጓልካ ፍቕሪ ለግሰላ፣ ከም ወድኻ ፍቕሪ ለግሰሉ፣ ከም ኣቦኻ ፍቕሪ ለግሰሉ፣ ነቲ ኣቦን ነታ ኣደን። እዚ እንተ ጌርካ ኢኻ ብዛዕባኡ ትምካሕ፣ ብዛዕባኡ ኸዓ ትምድር እምበር፣ ዋላ ኣብ ሓንቲ ነገር ዘየለና፣ ብዛዕባ መንደላይ ክንጀሃር፣ ብዛዕባ መንደላይ ክንጻረፍ፣ ብዛዕባ መንደላይ ፖስት ክንገብር፣ ብዛዕባ ሃገርን ሃገራውነትን ጀጋኑ ኢና ክንብል። ጀጋኑ ግን ሕድሪ ሰማዕታትን ሕድሪ ጀጋኑን ምስ ትዕቅብ እዩ እምበር፣ ስቕ ኢልካ ብዝጠፍኡልካ ከምዚ ናይ ኣብ ጎልጎል ዝጠፍአ ዛግራ እኮ ኣይኮኑን ጠፊኦም ዘለዉ ህይወቶም። ንስለይን ስለኻ እንድሕር ኮይኑ ዋጋ ከፊሎም እዮም። ዋጋ ክፈል ከኣ እስኻ ኣብ ዲያስፖራ ዘለኻ። መሰረታዊ ቅድም ግን ፍቕሪ ቅድም ኣመንጩ። ፍቕሪ እንተመንጪኻ ዋላ ንዕኦም ትዝክሮም። ኣብ ኣእምሮኻ እንድሕር ኣብ ልብኻ ፍቕሪ ዝበሃል ዘይብልካ፣ ኣደ ስዋእ ኣይትፈልጥ፣ ኣደ ጓል ስዋእ ኣይትፈልጥ። እንታይ ዳ ጥራሕ ኣብ ዝኾንካ ትጻረፍ፣ ትቋየቕ። ዋ፣ ስለ ሰማዕታት ኢለ ክልምነኩም። ድሕሪ ሕጂ ብፍላይ እዞም ኣብዚ ጢቕጦቕ ዲኹም ኣብ ገለ ትዋፈሩ፣ ስለ ሰማዕታት እብለኩም ኣነ። እዚ ናይ ሃገር ጉዳይ ብዛዕባ ሃገር ጥራሕ ተዛሪብካ ውጻእ። ናይ ሃገር ጉዳይ ብዛዕባ ሃገር ኩሉ ግዜ ዘሎ ጸገምን ዘሎ ሽግርን ተዛሪብካ ምውጻእ። እምበር ንሓደ ክቐትለካ እየ፣ ክሓርደካ እየ፣ ከምዚ ክገብረካ እየ ኣይበሃልን እዩ። ክሓኹረካ እየ፣ ክሓኹረ እየ ኣይበሃልን እዩ። እዚ ብመሰረቱ እንታይ ገይርካ? ሓውኻ እንድያ፣ እንታይ ገይራትካ? ሓብትኻ እንድያ። ተጋግዩ ኣርሞ። ኣክቲቪስት ኾንካ ክትወፅእዎ ቅድም መሰረታዊ ኣክቲቪስት ዝዓጥቆም ዕጥቅታት ዕጠቕ። ሓያል ስነ ኣእምሮ ኣቋማ ቅድም ክህልወካ ኣሎ። ምኽንያቱ ንስኻ ዕጥቂ ዘይብልካ ወላ ሓንቲ ነገር ክትገብር ኣይትኽእልን ኢኻ። ቅድም ናይ ፍቕሪ ዕጥቂ ክህልወካ ኣሎ። ቅድም ናይ ሰላም ፍቕሪ ክህልወካ ኣሎ። ቅድም ናይ ሓድነት ዕጥቂ ክህልወካ ኣሎ። ቅድም ናይ ተሳትፎ ሃገራውነት ክህልወካ ኣሎ። ነዚ ዕጥቅታት ሓጢቕካ ኸዓ ንሰብ ከኣ ትልግሰሉ። ጓል እዚኣ ወዲ እዚኣ ግን ኣብ ዕጥቅታት ሓያል ስነ ኣእምሮኣዊ ኣቋማ የለን። እዚ ናይ ሰማእታት ቃልካ ከምኡ ኣይኮነን። ዓወት ንሓፋሽ ክበሃል ከሎ እኮ ኣነ ሓልፍ ኣለኹ እሞ ንሓፋሽ ዓወት ምነየሉ። በቲ ኣነ ዝኸፈልክዎ መስዋእቲ ኸኣ ዓቂብዎ። ሕድሕድ ተፋቐሩ፣ ሕድሕድ ተኸበሩ፣ ነንሕድሕድኩም ከኣ ተሓጋገዙ እዩ። ካልእ ትርጉም እኮ የብሉን። ንምልእቲ ህዝቢ ኤርትራ ዓወት ሓፋሽ ዝብል ዘሎ፣ ዓወት ነደይ፣ ዓወት ነቦይ ኢሉ ዝተሰወአ ስዉእ የብልና። ዓወት ንህዝቢ ኤርትራ እዩ፣ ዓወት ንሓፋሽ ማለት። ህዝቢ ኤርትራ ክዕወት እንድሕር ኮይኑ ግን ከምቲ እሶም ዝገደፉልና ከነዕቅቦ ኣለና። ሕድሕድና ክንፋቐር ኣለና፣ ሕድሕድና ክንከባበር ኣለና፣ ሕድሕድና ከኣ ክንተሓጋገዝ ኣለና። ስለዚ ንሕና እዞም ኣብ ዲያስፖራ ዘለና ብገንዘብ ደኣ ክንሕግዝ እምበር ብኻልእ ዋላ ሓንቲ ዓቕሚ የብልናን። ኣብዚ መጺኻ ምፍካር፣ ኣብዚ መጺኻ ምጭዳር፣ ኣብዚ መጺኻ ምዕግርጋር፣ ሕሉፍ ሃገራዊ ምዃን፣ ሕልፍቲ ሃገራዊት ምዃን ኣይኮነን። ሕሉፍ ሃገራዊ ኣብ ግንባር ኣሎ፣ ዋላ ሓንቲ ካልእ የለን። ሓዊ እናረኣየ ኣብ ሓዊ ዝኣቱ እሱ ሕሉፍ። ምቹእ ናብራ እናፈለጠ ከም ዘይፈልጥ ኣብቲ በረኻ ሓድር ምስ ዕንጨትን እምንን። ጥዑም መግቢ እናፈለጠ ንዑ ራሕሪሑ ጾሙ ዝሓድረሉ በረኻ መረጽ። እዚ ሕሉፍ ሃገራዊ። ሕሉፍ ኢሉ ግን ክዛረብ ኣይሰማዕናዮን። ሕሉፍ ኢሉ ግን ክጃር ኣይሰማዕናዮን። ገይረ ድብል ኣይሰማዕናን። ስለዚ ኣብዚ ግን ካብቶም ሕሉፋን ሃገራውያን ዘሎ ዋጋ ዝኸፍሉስ ካብኦም ንላዕሊ ኣብዚ ሃገራውያን ክንኮን ድር ኣይኮነን። ንነብስኻ እንድሕር ከተታልሎ ትደሊኻ ቅድም ንስኻ ኣእምሮ ጽላለ እዩ ዝጅምረካ። ኣነ ትብል፣ ኣነ ጅግና፣ ኣነ ከምዚ እየ፣ ኣነ ከምዚ እየ ዝገብር፣ ኣነ ከምዚ እየ። እዚ ቅተሎ። እዚ ከይቀተልካ ኤርትራዊ ክትከውን ብቑዕ ኣይኮንካን። ምኽንያቱ ሓደ ናይ መንፈስ እንድሕር ኮይኑ ኣነ ጻድቕ እየ፣ ኣነ ከምዚ እየ፣ ኣነ ነፊረ ክኸይድ እየ፣ ኣነ ከምዚ እየ እንድሕር ዝብል ኮይኑ ገና ኣይፈለጦን ኣሎ ነቲ መንፈሳዊ እምነት። ሓጥእ ምዃኑ ይፈልጥን እዩ። እንታይ ደኣ ኣነ ጻድቕ እየ ጥራይ ዝብለካ። ኣነ ነፊረ እየ ዝኸይድ መንገፍገፍ ኣውፅኤ። በቃ ኣነ ከምዚ እንድየ። ምኽንያቱ እዚኦም ሓደ ሓደ ሃይማኖት ክሰብኽ ክሰምዕ ከለኻ ጻድቕ እየ፣ ነቢ እየ። እዚ ሕጂ እንታይ እዩ? እዚ ናይ ኣእምሮ ጸገም ዘለዎ ሰብ እዩ ከምኡ ዝዛረብ። ኣብ ምድሪ እንዳነበረ ሰብ ኣይጸድቕን እዩ። ናይ ጽድቂ መገዲ እንተደሊኹም እወ ንስለይን ንስለኹም ኢሎም ዝሓለፉ ንመስዋእቲ እናተቓዳደሙ ዝሓለፉ እዚኦም ሰማእታት እዚኦም ጥራይ። ሰማእቲ ክበሃል ከሎ እኮ እዚ ሰማእቲ ንስለ ህዝብን ሃገርን እዩ። ንሞት እናረኣየ ዝኣቱ፣ ንስንክልና እናረኣየ ኣሜን ኢሉ ዝቕበል፣ ዓይኒ ዝነበሮ ዓይኒ ዘይብሉ፣ ኣብራኽ ዝነበሮ ኣብራኽ ዘይብሉ፣ ትንፋስ ዝነበሮ ትንፋስ ዋጋ ዝኸፍል እዚ። ካብዚ ወፃኢ ንሰማእትነት ተቐቢለ ዝብለካ መን እዩ ሰማእትነት? ንሰማእትነት ዝሓለፉ ሃዋርያ ካ ርኢናዮም። ንእምነቶም ተሰይፎም። ንእምነቱ ድስየፍ መን ኢሎም? መን እዩ ድስየፍ ንእምነቱ ሎም? ንእምነትካ ትኽፈል ዋጋ እውን መሊኡ እኮ እዩ። ጥሜት ኣሎ፣ ዕርቃን ኣሎ፣ ኣብ ገዳም ንስለ ህዝቢ፣ ንስለ ሃገር፣ ንስሌኻ ኢልካ ምጽላይ እውን ከሎ ነዚ ዝኸፍል ግን የለን ሎሚ። ኣብ ጽቡቕ ቪላታት እናነበርካ፣ ኣብ ጽቡቕ ኩይሎ ዓተር ክሳድ ወርቂ ጌርካ ኣነ ጻድቕ እየ ክትብለኒ ኣይኮነን። መገዲ ጽድቂ ይፈለጥካዮን። መገዲ ጽድቂ ይፈለጥካዮን። ብመሰረቱ መገዲ ጽድቂ ብኡ ኣይኮነን ዝርከብ። ጽብቕቲ ናይ 100,000 ማኪና ሒዝካ ስለ ዝኸድካ ክትጸድቕ ኣይኮነን። ዝሞ ይትሕሰቦኻ። ስለዚ ሕጂ ንሕና ተኸፊእና ዘሎ ሃገራውያን ከ ሕሉፍ ሃገራዊ ክትከውን እንድሕር ኮንካ ኣብቲ በረኻ ዘሎ ተጋዳላይ እንተትዝክር ክቐርበሉ ክሰግደሉ ዝግባእ ዕድመ ወዲ 80 ዓመት ካላሽን ሒዙ ብጎቦ ምስ ረኣኻዮ ነዛ ንነብስኻ ንዓቃ። ንስኻ ሓደ ካብቶም ዘይረብሑ ምዃንካ እመን። ግን ሃገራውነትካ ኣጥፋእ ኣይኮንኩን ዝብለካ ዘለኹ። ነዛ ሃገረይሲ እንታይ ክገብረላ? ኣነ ሕማቕ እየ። እንታይ ኮን ከወፍየላ በል። ነዚ ህዝቢ እዚስ እንታይ ክገብረሉ እየ? ኣነስ ሕማቕ እየ ኢልካ ንነብስኻ ምስ ነብስኻ ኸኣ ተባኣስ። ካብኡ ሓለፈ ተረፈ ኣነ ሄኖክ ጅግና ክብል በየናይ መዐቀኒ? ሄኖክ ደኣ ከዳዕ እምበር እዩ። ሄኖክ ደኣ ጠላም እምበር እዩ። ከመይ ገይረ እሞ ኣነ ንምንታይ? ነፍሲ ወከፍ ኤርትራዊ እኮ ካብ ዕላምኡ ክወፅእ ከሎ እኮ እቲ ሃገራውነት ዘፍረሶ። እቲ ጅግንነት ሽዑ ፈሪሱ እዩ። ብሒቑ ናይ ኤውሮጳ ክንልሕስ መፂናስ ሕጂ ኣነ ጅግና እየ ክኾነሉ ኣይከውንን እየ። ኣነ ሃገራዊ እየ ግን ጅግና ግን ኣይኮንኩን። ሃገራዊ እየ። ንሃገረይ በቲ ዘለኒ ዓቕሚ ከበርክተላ ግባኣኒ። እወ ከበርክተላ ኣለኒ። ፍልጠት ተለኒ ፍልጠት ክልግስ እየ። ፍልጠት ተዘይብለይ ምስ ፈላጣት ኮይነ ኸዓ ፍልጠት ክቐስም እየ። ፍቕሪ ሃገር ክቐስም እየ። ፍቕሪ ሰማእታተይ ክቐስም እየ። እዚ እዩ ዘለኒ እምበር ኣነ ኣብዚ መፅየ እንድሕር ክጀሃር ክፍክር ኮይነ ልክዕ ከምዞም ዝብለኩም ዘለኹ መንፈሳውያት ጸዲቕና ድብሉ። ኖ። ሕጂ ካብዚ ዕንክሊል እዚ መጀመርያ ውፁ። ንስኻ ከም ተራ ሓደ ኤርትራዊ ሃገራዊ መንነት ኣለካ፣ ሃገራዊ ፍቕሪ ኣለካ፣ እኽልቲ እዚኣ። ክትውስኸላ ደሊኻ እወ፣ ነዛ 20 ሰነ ዘክራ። ኣደ ስዉእ ሓዝ፣ ኣቦ ስዉእ ሓዝ፣ ስድራ ስዉኣት ሓዝ። ክትውስኸላ ነታ ሃገራውነት እየ ዝብለካ፣ ነታ ፍቕሪ ክትውስኸላ ተደሊኻ ወስኸላ እዚኣ። ካብዚኣ ሓሊፍካ ትገብራ ግን ወላ ሓንቲ ነገር የለን ኣብዚ መራኸቢ ብዙሃን። ኣነ ቀንዲ ዘጸልለኹም ዘለዉ እንታይ እዮም? እዞም ሸቀጥቲ እዮም ዘጸልለኹም ዘለዉ። እዞም ኣብዚ መራኸቢ ብዙሃን ናይ ዩቱብ ዘለዉ ሕሉፋት ዝመስሉ፣ ሃገራውያን ዝመስሉ፣ ሙሉእ መዓልቲ ዝግዕሩ፣ ሙሉእ መዓልቲ ሕንቅል ሕንቅሊቶም ኣይቁርጠሙላን እዮም ነዛ ሃገር እዚኣ። ካብአን እኳ ካብዚ ሙሉእ ለይቲ ክእክብዎ ዝሓደሩ፣ እወ ኣነስ ኣደ ስዉእ ክሕዝ እየ፣ ኣቦ ስዉእ ክሕዝ እየ፣ ስድራ ሰማእታት ክሕግዝ እየ ኣይብሉን እዮም። ኣይከፍሉላን። ሓገዝ ዝኾና እዩ ነዛ ሃገር ኢሎም እውን ኣብ ኤርትራ ሓንቲ ቅርሺ ኣየቐምጡን እዮም እዚኦም። ነዛ ሃገርሲ ሓገዝ ዝኾና እዩ ዘለዋ ገንዘበይሲ ኣብ ኤርትራ ከቐምጠን እየ። ኣብኡ ከማን እቲ መንግስቲ ዝጠቐመሉ፣ ኣብኡ ከማን እቲ መንግስቲ ስርሓሉ ኢሉ ኣየቐምጥን። ክህብሲ ትረፍ እየ ዝብለኩም። ምኽንያቱ እዚ ኩሉ እዚ ክንፈልጦ እንድሕር ደሊና ኢና ንሕና ክንፈልጦ ዝግባኣና። ስለዚ ከምዚ ጌርካ ንነብስኻ እንተፈሊጥካያ፣ ከምዚ ጌርካ እንተ ርኢኻያ፣ እዚ ኢኻ ንስኻ ከም ሓደ ሃገራዊ፣ ኣነ ኤርትራዊ እየ፣ ኤርትራ ተሓተተትኒ ኸኣ ዓቕመይ ዘፍቅዶ ገብረላ እየ ትብል። ዓቕምኻ ዘፍቅደልካ ኸኣ ኣብ ዲያስፖራ ዘለና ገንዘብ ምልጋስ ንመን? ንስድራ ሰማእታት፣ ካልእ ዋላ ሓንቲ የብልካን። ሕሉፍ ሃገራዊ ኮንካ ኖ ፋለጢና ጽቡቕ ጌርና። ሕሉፍ ሃገራዊ ክብለኒ ንዓይ ሄኖክ ኣነ ይደልን እየ ኣነ። ካላሽን ሰማእታት ኣጸጊዐ ድመጻኹ ሰብ እየ። ሕድሪ ሰማእታት ጠሊመ ድመጻኹ ሰብ እየ። እወ፣ ኣብዚ ግን ዓደይ እፈቱ እየ፣ ህዝበይ እፈቱ እየ፣ ሃገረይ ፍቅሪ እወ። ተጋግየ እወ፣ ጌጋይ ክእርም ኣለኒ። ሕሉፍ ሃገራዊ ግን ክኸውን ኣይደልን እየ ኣነ። ንምንታይ ሕሉፋት ሃገራውያን ኣብኡ ገዲፈዮም መጽየ? ስጋዕ ሕጂ ኣብ መትከሎም ነቕ ዘይበሉ፣ ምንቕ ዘይበሉ። ገሊኦም ብህይወት ኣለዉ፣ ገሊኦም ዋጋ ተኸፊሎም። ምስ ደቆም ነብሶም ተዋጊኦም፣ ምስ ደቆም ተዋጊኦም፣ ምስ ደቂ ደቆም ይዋግኡ ኣለዉ ኣቦታትና። ምስ ደቂ ደቆም ኣብ በረኻ ሓድሩ ኣለዉ ኣቦታትና። እዚኦም እዮም ሕሉፋት ሃገራውያን። ሕሉፋት ክብሉ ግን ካብቲ ዘረብኦም ቃሎም ስምዑ። ሓደ ጅግና ነፋሪት ተቃጺሉ እኮ ኣቃጺለ ኢሉ ኣይጀሃርን እዩ። ታንኪ ደቃጸለ ታንኪ ቃጺለ ኢሉ እኮ ኣይጀሃርን እዩ። ሰብ ደሊኻ ረኺብካ ንኽተዛርቦ ከማን ክንደይ ጸገም እዩ። እንታይ እሞ ገይረላ ኣነ? ደይ እሞ ናይ ኩላህና እዩ፣ ናይ ሓባር እዩ ድብለካ። ኣብዚ ግን እንታይ እዩ? ኣነ፣ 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 ኣነ ዝብል ሰብ መጀመርያ ብህይወቱ ከሎ ዝሞተ ኣእምሮ ዘለዎ ሰብ እዩ። ብህይወቱ ከሎ ሰብ ዝሞተ፣ እናተንቀሳቐሰ ከሎ ኣእምሮኡ ዝሞተ ሰብ ኣነ እዩ ድብል ቅድም። ዋላ ኣብ እምነት ይኹን፣ ዋላ ኣብ ሃገራውነት ይኹን እየ ድብል ዘለኹ ሕጂ። ኣነ እንድሕር ትብል ኮንካ፣ ኣኺልካ ሞይትካ ኣለኻ ማለት እዩ። ስለዚ ኣነ መን እየ? ኤርትራዊ እየ። ኣነ መን እየ? ሃገራዊ እየ። ሃገረይን ህዝበይን ነፍቅር እየ። እወ። ዓቕመይ ዘፍቅደላ ነዛ ሃገር ከበርክተላ ኣለኒ። እወ፣ ግቡእ እዩ እንዲ። ምርጫይ ከኣ ኣይኮነን፣ ክዕጫ እዩ፣ ግቡእ እዩ። ኣነ ኤርትራዊ ኮይነ ተዓቂበ ክነብር እንድሕር ኮይነ፣ ኣደ ስዉእ ክትዝኽትም ኣይደልያን እየ። ጋል ስዉእ ክትዝኽትም ኣይደልያን እየ። ዓቕመይ ዘፍቅደላ ግን ኣነ ክገብር ኣለኒ። ብሕልናይ ክዓግብ ማለት እዩ። ሓደ መርኣያ ናይ ፍቕሪ እዩ ከኣ እዚ። ፍቕሪ ዘይብሉ ሰብ ኣይሕግዝን እዩ ንሰብ። ፍቕሪ ዘይብሉ ሰብ ንህዝቢ ኣየኽብርን እዩ። ፍቕሪ ዘይብሉ ሰብ ንሃገራዊ መንነቱ እውን ኣይዕቅቦን እዩ። ብፍቕሪ እዩ ሃገራዊ መንነት መጺኡ፣ ዋጋ ተኸፊልዎ። ብፍቕሪ ከኣ ይዕቀብ ኣሎ። ብፍቕሪ ሃገርን ህዝብን እዩ ሃገራዊ መንነትና መጺኡ። ብፍቕሪ ህዝብን ሃገርን ከኣ ስጋብ ሕጂ ልእላውነትና ከኣ ይዕቀብ ኣሎ። ፍቕሪ ዘይብሉ ኮንቶ እዩ። እዞም ንቃተል ዘለና፣ እዞም ንበኣስ ዘለና፣ ኣብ ዲያስፖራ ዘለና፣ ናይ ብሓቂ ኤርትራውያን ዲና? ሓደ፣ እዚ ሃገራዊ መንነትካ ብሉጻን ሕሩያን ተኸፊሉ፣ ዓቅቦ፣ ኣኽብሮ፣ ክትከብር፣ ኣፍቅሮ ተፈቒርካ ክትነብር፣ ሓልዎ ተሓሊኻ ክትነብር። ሃገራዊ መንነት ምስ ኢልካ ኣይኮነን ትኻ ትዕቅኖ፣ ወይ ከኣ ናይ ባንኪ ሕሳብ ኣይኮነን ሃገራዊ መንነት። እዘን ኣህጉር ንሪአን ዘለና፣ ኣብ ኣሜሪካ ኣለኻ፣ ንኣሜሪካ ክትስደድ ከለኻ ሽም ኣሜሪካ ኣበይ ረኺብካዮ? ኣብ ሃገራዊ መንነት ናቶም ኢኻ ረኺብካዮ። ኣሜሪካ ትበሃል ሃገር ከም ዘላ ኢኻ ንኣሜሪካ ተሰዲድካ። ኣህጉር ኣሜሪካ ከይቆማ ደኣ እንታይ ይበሃላ ነይረን? ኣይነበራን። ካብ ዝቆማኸ ዓለም ብምሉእ ፈሊጣተን ኣሜሪካ፣ ኣሜሪካ ኢላ፣ ኤውሮጳ፣ ኤውሮጳ፣ ቻይና፣ ቻይና። እዚአን እንታይ እየን? ኣህጉር እየን። እዘን ኣህጉር እዚአን ክቆማ ከለዋ ከም ሃገር ቆይመን ዜጋታተን ከኣ ብሓበን ኣብ ደስ ዝበሎም ዓዲ ከዱ። ሃገራዊ መንነት ዘይብሉ ሰብ ክገይሽ ኣይፍቀዶ፣ ክነብር ኣይፍቀዶ። እዞም ዚንጋሪ ሪኢኹሞም ዶ ፋሕ ኣቢሎሞም ዘለዉ? እወ፣ የብሎምን ሃገራዊ መንነት። ኩርዲስታን ይብሉኻ ሕጂ፣ ኩርዲ ትበሃል። ኩርዲ ትበሃል ሃገር ኣላ? ነይራ። ኣበይ ኣላ ኩርዲ? ፍርቆም ኣብ ኢራን ኣለዉ፣ ፍርቆም ኣብ ቱርኪ ኣለዉ፣ ፍርቆም ከኣ ኣብ ሲርያ ኣለዉ። ስለዚ ሃገራዊ መንነት ናይ ኩርዲ ኣሎ? የለን። ርእሲ ከተማ ኮርድመን ትበሃል፣ መሶፖታምያ ገለ ትበሃል ነይራ ቅድም መስለኒ፣ ተዘይተጋግየ። ኣላ ሕጂ የላን። ምኽንያቱ ንሓንቲ ሃገር፣ እወ፣ ሃገራዊ መንነት ናታ እንታይ እዩ? ህላውያ፣ ትንፋሳ፣ ሩሓ እዩ። ሃገራዊ መንነት ዝዕቀብ ከኣ ኩሉ ግዜ ብፍቕሪ እዩ። ፍቕሪ እንተዘየለ ንምንታይ ይስዋእ ሰብ? ስለ ዘፍቀረ ንህዝቡን ሃገሩን እዩ። ፍቕሪ ዘፍቀረ ሰብ ንምንታይ ይስንክል? ስለ ህዝቡን ሃገሩን እዩ ዝስንክል። እምበር ኣነ ክልተ ዓይኒ ኣለኒ፣ ክልተ ዓይነይ ክስእን ኣነ ንግንባር ኣይከይድን እየ። ፍቕሪ ህዝበይን ሃገር ተዘይብለይ ኣይከይድን እየ። ፍቕሪ ሃገርን ህዝብን ዘለዎ ሰብ ከኣ እዩ ኣብዚ ሃገር ብሕልና ዝነብር ዘሎ፣ ብሕልና ከኣ ስድራ ሰማእታቱ ክሕግዝ ዝግብኦ። እዚ ከኣ ምርጫ ኣይኮነ። እዚ ኣብ ኤምባሲ ተኣኪብና ንገብሮ ኣሎ፣ ኣብ ኤምባሲ ተኣኪብና ሽምዓ ንውልዖ ኣሎ። ኣብኡ ነበርኩ ተሓገዝ፣ እዚ ካልእ ሓገዝ እዩ። ካልእ ሓገዝ እዩ። እዚ ደኣ ከምዚስ መንግስቲ ኤርትራ ገብሮ እንድዩ። ከምዚ መንግስቲ ኤርትራ ገብርዎ። ነፍሲ ወከፍ ኣደ ስዉእ እዋ ኣለዋ እኮ ዓቕማ። ነፍሲ ወከፍ ኣብ ኤምባሲ ተኣኪብና ገንዘብ ኣዋጽኡ እኮ ንበሃል ኢና፣ ነዋጽእ እኮ ኢና። እዚ ግን ካልእ እዩ። ካልእ ናይ ውልቅኻ ሕልና ኣነ ክትብል እንድሕር ኮንካ፣ ወኣነ ኤርትራዊ እየ በል። ኤርትራዊ እንታይ ይገብር? ንስለ ሃገርን ህዝብን ዋጋ ከፍል። ንስለ ሃገርን ህዝብን ዝኸበረ ህይወቱ ከፍል። ኣበይ ኣሎ? ኣብቲ ሃገር ኣሎ። ኣብዚ ዘለናኸ ገንዘብ ክንከፍል ግባኣና። ሓንቲ ቆልዓ ሓዝ፣ ሓንቲ ቆልዓ ሓዚ፣ ሓንቲ ኣደ ሓዝ፣ ሓንቲ ኣቦ ሓዝ። ርኸቦ ከም ኣቦኻ፣ ርኸባ ከም ኣዴኻ፣ ርኸባ ከም ጓልካ፣ ርኸቦ ከም ጓልካ። ምስዳድ ጥራሕ ገንዘብ ኮንቱ ናይ ኮንቱ እዩ እዚ። ተመኪርናሉ ኢና፣ ዓይናሉ ኢና። ኮንቱ ናይ ኮንቱ ምዃኑ ምስ ረኸብናዮ ግን ነታ ስድራ ኣድራሻ ናታ ሓዝ፣ ቴሌፎን ናታ ሓዝ። እቲ እስኻ ትባ፣ እታ እሳ ትበካ፣ እወ፣ ተራኸብ ምስኣ። ሎሚ ኣዴኻ ክትገይሽ ደልያ ገንዘብ እያ ትብለካ። መምክን እታ ጓልካ ክትገይሽ ትደሊ ትኸውን። መምክን ክዳን ወዲኤ፣ ፒሮ ወዲኤ ክትብለካ ትኸውን። ንረኸባ። ከም ጓልካ ሓበን ክበካ። ካብቲ እስኻ ገንዘብ ትህባ ንላዕሊ ጓለይ በላ፣ ሓበን ሃባ፣ ኣደይ በላ፣ ሓበን ሃባ፣ ኣቦይ በሎ፣ ሞራል ሃቦ። እዚ ናይ ኤርትራውነት እምበር ኣልዕል ኣቢልካ ኣነ ኤርትራዊ ኢለ ኣብ 20 ሰነ ክምድር ክጭድር ከግጥም ኣይኮነን። ዋጋ ዝተኸፍለልካ ብዋጋ ኢኻ ኸኣ ተንብሮ። ዋጋ ህይወት ተኸፊሉ፣ ህይወት ዝተኸፍለ ስድራ ቤታት ከኣ ዓቕሚ ኣዳም ስጋዕ ዝበጽሑን ልዕሊ ዕድመ ዝኾኑን ግን ሓገዝ የድልዮም። ነዚኦም እንተ ንሕግዝ ከኣ ኢና ጅግና መንደላይ ኢልና ንፍክር፣ ጅግና መንደላይቲ ኢልና ከኣ ንሕበን ማለት እዩ። ካብዚ ወጻኢ ግን ኣብዚ ዲያስፖራ መጺኻ ኣነ ኤርትራዊ እየ፣ ኣነ ጅግና እየ፣ ኣነ ከምዚ እየ፣ ኣነ ሕሉፍ ሃገራዊ ኣይኮነን። ሕሉፍ ሃገራዊ እሞ የለን። ድሕሪ ኣጸጊዕኻ ብረትካን ታንክኻን ምምጻእ ኣብዚ ጅግና ዝበሃል የለን። ከይትጋገዩ፣ ዋላ ጀነራል ይኹን ዋላ ኮነሬል ይኹን እየ ድብል ዘለኹ እዚኣ። ጅግና ዝበሃል ኣብ ዲያስፖራ የለን። ጅግና ኣብ ግንባር ቡሬ ዓሰብ ኣብኡ ኣሎ። ጅግና ኣብ ገምሃሎ ኣሎ። ወ እዚኦም እዮም እቶም ጀጋኑ ዝበሃሉ። ጠቕሚ እናፈለጡ ንጠቕሞም ዘንጊዖም፣ ጽቡቕ እናፈለጡ ንጽቡቕ ዘንጊዖም፣ ነቲ ሕማቕ ከም ጽቡቕ ተቐቢሎም፣ ንመስዋእቲ ከም ምንባር ተቐቢሎም ዝነብሩ እዚኦም ጀጋኑ እዮም። ንዕኦም ጀጋኑ ጌርና ንሕና ኣብ ትሕቲኦም እንተተሰሪዕና ወኻሩ። ከመይ ጌርና ንሕና ጀጋኑ ምስኦም ክንስራዕ? ግንከ ኣብዚ ድኽፈል ዋጋ ኣሎ። እንተ ተግቢርናዮ ወካምኦም ካብኦም ንላዕሊ። ሃገር እንታይ ኣድልያ? ሃገር ባጀት ኣድልያ። ሃገር ህንጸት ኣድልያ። ወሃገር እውን ህንጸት ኣድልያ እኮ እዩ። ባንክኻ እንድሕር ኣብ ኣሜሪካ ኣቐሚጥካ ሚልዮናት እንድሕር ኣለካ ኣብ ኤርትራ እንድሕር ዘይተቐምጥ ኮንካ ከመይ ጌርካ ንሃገር ተፍቅራ እስኻ? ወ ከመይ ጌርካ? ደለካ ናትካ ባጀት ኣብ ሃገር ኣቐምጦ። ሃገር ትዕየየሉ፣ ሃገር ትስርሓሉ። ኩሉ ምስ ተፈቐደልካ ድሌትካ ትገብረሉ ኸዓ እስኻ ሽዑ ገንዘብ ከልካ ትሓተሉ። እዞም ኩሎም ኣብዚ ንሪኦም ዘለና ሃገራውያን ሃገራውያን ትብል ሚልዮናት ዶላራት ኣብዚ ባንክኻ ኣቐሚጥካ ንኤርትራ ክትከይድ ከለኻ ጥራሕ ዶላር ቀይርካ ትኸይድ። እዚ ሃገራውነት ኣይኮነን። እዚ ሃገራውነት ክገብረልካ ዝኽእል ንስኻ ብዛዕባ ገንዘብ ደሓር ከይህቡንን እዮም፣ ደሓር ከይውፁንን እዮም። እዚ እምነት ዝበሃል ካብ ንሃገርካን ህዝብኻን እመን። ንእምነት ንህዝብኻን ሃገርካን ብድሕረይ ነዛ ሃገር እዚኣ ኣየድፍርዋን ኢሉ እኮ መስዋእቲ ድኽፈል ዘሎ። እምነት እንከላይ እኮ ካብኦም ኢና ወሪስናዮ። እምነት ካብ ሃይማኖት ጥራሕ ኣይኮነን ዝውረስ። እወ ኣይትጥለም ኣማኒኻ ከይጠልመካ ፈጣሪኻ ዝበሃል ምስላ እኮ ኣሎ። ንብጻይካ እመኖ። ነታ ሃገርካን መንግስትኻን እውን እመኖ። ሃገራዊ ክትከውን ድሕር ኮንካ ኩሉ እቲ ሃገር ትሓቶኻ ግበር። ስለዚ እቲ ሃገራውነት ክንከውን ከዓ ንሕና ዝጎድለና ነገር መሊኡ ኣሎ። ሓደ እዚ ምቅታል ዝበሃል ቶታሊ ጠጠው ኣብልዎ። እዞም ኣብ እስራኤል ዘለኹም ሓንጎል ናይ ካልኦት ሃገራት መሊእኹም መሊእኹም ንሓውኹም ክትቀትሉ ጎዞሞን ካራን ሒዝኩም ትኸዱ፣ ኣታ እዚ ጅግንነት ኣይኮነን። እንተተቐተልካ ወዮ፣ እንተቐተልካ ወዮ፣ ኣበየናይ ታሪኽ እሞ ክጸሓፈልካ? ኣይጸሓፈልካን እዩ። ሓውኻ ምቕታል እወ፣ ንዘለኣለም እምበር ሓይጣት ኣሎ። ንዘለኣለም እምበር ዒሕ እንዳልካ ትነብር። ኣቦኻ ይቀተለልካ፣ ኣዴኻ ይቀተለልካ፣ ከማኻ ተሰዲዱ፣ ከማኻ ነቲ ማሕበራዊ ህይወት ከንግስ መፅዩ፣ መፅያ። እንታይ ገይራትካ ትሃርማ? እንታይ ገይራትካ ትቐትላ ነዚኣ? ካብቲ ቅትለት ውፁ እንዶ። ካብቲ ናይ ምቕታል ዝብል ሓሳብ ውፁ። ወዲ ሰብ ብልሳን እዩ ዝነብር ኢለኩም እየ። ክቐትል እየ እንተ ኢሉ ቀትል፣ ክሕነቕ እየ እንተ ኢሉ ክሕነቕ። ሰብ ካብ ኣፍካ እንተውፅኦ ንስኻ ትምነዮ ነገር ፈጣሪ በካ እዩ። ተመነ ክበካ እንታይ ዝኾነ ተመነ። ፅቡቕ ተመነ ፅቡቕ ክበካ እዩ። ሕማቕ ድምነ ሰብ ሕማቕ ከዓ ረክብ። ስለዚ ሕማቕን ፅቡቕን ኣብ ኣእምሮና ፈላሊና እንተፈሊጥናዮ ዝፀፅቡቕ ጥራሕ ንመነ። ስለዚ በዚ 20 ሰነ ብስም ዞም ሰማእታት ኤርትራ ብፍላይ እዚ ኣብ እስራኤል ዝግበር ዘሎ ቅትለት፣ እዚ ኩሉ ኣብ እስራኤል ዝግበር ዘሎ ኣነ ምሕፀነኩም ብስመይ ብስም እዚ ኩሉ ኣብዚ ዘሎ ህዝቢ ተኸታተልቲ መደብና መደብ ደቂ ሓደ ልቢ ሞት ንኤርትራዊ ብኤርትራዊ ጠጠው ይበል። ባእሲ ኤርትራዊ ምስ ኤርትራዊ ጠጠው ይበል። መለበም ዓያሹ ትኾኑ ኣንታ እንተተሓስብዎ እዚ ሃገራዊ መንነትና እንተትዝክርዎ እንተተስተንትንዎ እኮ ብፍቕሪ እኮ እዩ መፂኡ እዚ ሃገር እዚ። ብፍቕሪ እኮ እዩ እዚ ሃገራዊ መንነት ተዋሂብና። ንስለይ ንስለኹም ክብሉ እኮ እዮም ዕሸል ዕድሚኦም ተኸፊልዎም። ንስለይ ንስለኹም ክብሉ እኮ ክበልዑ ኣይ ኢሎም ዝቕንዘው ኣለውና ስንኩላን። ክኸዱ ደልዕሎም ስኢኖም እንዳ ሽንቲ ኣብ ዓራት ዝሸኑ እኮ ስንኩላን ኣለውና እኮ እዮም። ነዚኦም ዘኪርካስ ከመይ ጌርካ ንሓውኻ ትቐትል? ብፍቕረይን ብፍቕርኻን ብፍቕሪ እዚ ሃገርን ህዝብን ዝሰንከሉ ንምንታይ? ስለዚ እዚ ኩሉ እዚ ዝግበር እንድሕር ነዚ 20 ሰነ ዘኪርና ሓደ ዓቢ መጽሓፍ እዩ ንዓና ብእምሮና። ከይንበኣስ ይዓግተና እዩ እሱ። ክንፋቐርካ ይሕግዘና እዩ። ክንህብ ክንልግስ ይሕግዘና እዩ። ተሓባቢርና ምንባር ይሕግዘና እዩ። ከይንጻላእ ኸኣ ይምህረና እዩ። ሓዉ ዝጸልእ ሰብ ሃገር ኣየፍቅርን እዩ። ኣቦን ኣዲኡን ዝጸልእ ከመይ ገይሩ ሃገር እንታይ ንዕድ ወለደት ሃገር ከፍቅር ኣየፍቅራን እዩ። ስለዚ ሓደ ሎማዓንቲ ከይዱ ሓደ ከዓ ሎማዓንቲ እዎ ሓደ እውን ነብጅን ኣለ ነፍስሄር ኮይኑ ሓደ ከዓ መስዋእቲ ከፊሉ እንታይ ኮይኑ ተሰዊኡ? ማሕበራዊ ህይወቱ ከናዲ ማሕበራዊ ህይወቱ ክዕብድ መፀ ብፃይ ተኸፊሉሉ ሓደ ደይ መደይ ኢልካ ግን ንምንታይ ደይ መደይ ኢልካ መጥቃዕቲ ዝግበር ዘሎ እዩ? ንምንታይ እዩ ከምኡ ዝኸውን ዘሎ? ሓደ ምናልባት እስኹም ብፍላይ እቶም ኣእምሮኹም ቁሩብ ተሓፂባ ዘላ ናይ ምትእትታው ናይ ፀላእቲ ዘለኩም ምትእትታው ናይ ደገ ዘለኩም ንሓውኻ ኣይትቕተሎ። ንሓውኻ ዋላ እንተፀሊእኻዮ ፅርግያ ስቕ ኢልካ ተፀጊዕካ ሕልፎ። ንኤርትራዊ ግን ኣይቀተልን ኢሎም እዩ። 21 ክፍለ ዘመን ኣብ 81 ሓውኻ ንሓውኻ ምቅታል ኣብቂዑ እዩ። ዎ ድሕሪኡ የለን። ድሕሪኡ ንምንታይ ይመፅእ? ኣይመፅእን እዩ፣ ክመፅእ ኣይግብኦን እዩ። ንምንታይ ሰማእታትና ተኸፊሎምልና ዳ? ስለዚ ነዝን ወዲ ከምዝን ኩሉ ግዜ 20 ሰነ ንዓና ኩሉ ግዜ ገድሊ ሳሕልን ገዳምን ንዓይ ሓደ እዩ። ዝያዳ ግን እቲ ናይ ሳሕል ኣነ ዕሙቕ ዝበለ ክብርታት ረኺበሉ፣ ዕሙቕ ዝበለ ዋጋ ክብር ዝበለ ዋጋ ተኸፍለሉ። ስለዚ ኣብ ገዳም ዝነብሩ ኣቦታትና ጸሊም ተኸዲኖም ብጫ ተኸዲኖም ንህይወቶም ከድሕኑ እዮም። ካብ ኣብዚ ምድሪ እዚ ኣብ ሰማይ ዓስቢ ክረኽቡ እዮም። ተጋዳላይ ህዝባዊ ግንባር ኣብ ሳሕል ደኣ እዚ ኩሉ ግድምና ንምንታይ ደኣ ኮይኑ? ኣብ ሳሕል ገዳም ኮይኑ ክዳን የብሉን፣ ዝብላዕ የብሉን፣ ዝስተ የብሉን፣ እሞ ዕርፍትኻ የለን። ንመስዋእትኻ እናሰሓቐ ቅበሎ። ንስለ መን? ንስለ ነብሱ ኣይኮነን። ጽድቂ እንተትደሊ ገዳም ደይከይድ። ንስለምንታይ ዳ? ንስለ ሃገርን ህዝብን። ኣዲኡ ብሳንጃ ክትሕረድ፣ ኣቦኡ ብሳንጃ ክሕረድ ዘይፍቅድ እዩ። ኣዲኡ ክትዝኽትም ኣየፍቅድን። ብድሕሪኡ ኣዲኡ ነዚ ዋጋ እዚ ከፊልላ ዝኸደት ኣደ ግን ኣደ መን እያ? ኣደ ሄኖክ ኣደኹም እያ። ነዛ ኣደ እዚኣስ እንታይ ንግበራ? ነዛ ኣደ እዚኣ ንሓብሕባ፣ ንሓብሕባ። ጥራይ ገንዘብ ምሃብ ኣሎ። ኣብ ኤምባሲ ከይድካ ገንዘብ ምሃብ፣ ኣብ ኤምባሲ ከይድካ ምሓዝ ኣይኮነን። ግን ተሓቂ ርኸባ ነታ ስድራ ብግቡእ በጽሓ ድዩ? ብግቡእ ትቕበለላ ድያ? ሕተተላ። ኣደይ ከኣ በላ፣ ኣቦይ ከኣ በሎ፣ ጓለይ ወደይ ከኣ በሎ። እዚ ንስኻ ኣብ ሕልናኻ ክንደይ ዕግበት ክስምዓካ እዩ ክስምዓኪ። እዚ እንድሕር ዘይንገብር ኮይና ኣብ ዲያስፖራ ዘለና ኣርተፊሻል ዝኾነ ሃገራዊ መንነት ሒዝና ንጓዓዝ ኣለና። ኣርተፊሻል ዝኾነ ሃገራዊ መንነት ኣኼባ ንገብር ኣለና። እዚ ንሕና ኤርትራውያን ክንብል ከለና ፍሉይ ዝበለ ሃገራዊ መንነት ናትና፣ ደም ዓጽሚ ቅንጅሕቲ ስንክልና ዋጋ ዝተኸፍሎ ሃገራዊ መንነት ኣለና። ነዚ ሃገራዊ መንነት ክንዕቅቦ፣ ዓቂብና ናብ ወለዶና፣ ናብ ውሉድ ወለዶ ክነመሓላልፎ ከኣ ንሕና እውን ኣርኣያ ክንከውን ኣለና። ኣቦታትና ፊስቶ ምሉእ ጸገምን ሽግርን እንድሕር ሰትዮም፣ ንሕና ከኣ ፍርቂ ክንሰቲ ኣለና። ካብቲ ዘለካ ኢኻ ንሃገር ትኸውን፣ ካብቲ ዘለካ ኢኻ ንስድራ ቤት ትኸውን፣ ካብቲ ዘለካ ኢኻ ነዛ ሃገር እዚኣ ዋጋ ትኸፍለላ። ስለዚ ምናልባት ኣብዚ መራኸቢ ብዙሃን ዝግበር ባእሲ፣ ፈኸራ፣ ጽልኢ፣ ዕንደራ፣ ብኣካል ምቅታል ምትህራም ደው በል። ንሓውኻ ኣይትቕተል፣ ንሓውኻ ኣይትፅረፍ። ንምንታይ ኢኻ ንሓውኻ ክንደይ ፀላእቲ ከለውኻ ክንዲ እምባ ዝኾኑ ፀላእቲ ቀሚጥካ ምስ ፀላእትኻ ኮንካ ንሓውኻ ንፀላእትኻ ኮንካ ዘየድሊ ሓደ እዚ ዝግበር ዘሎ ጓሎም ኮይትምርዓው ጓሎም ኮይትምርዓው እንዳልካ ዝግበር ዘሎ ፈኸራታት ንምንታይ? ቀደም ቅድሚ 6 ዓመት 7 ዓመት እንታይ ነይሩ? ጓለይ ወይ ሓብተይ ካብ ንኣረጋዊ እወ ንኢብራሂም እድሪስ ክህባ እየ ዝመርፅ ኣነ። ምኽንያቱ ዓዲ ኣቦኣ ሒዝዋ ስለ ዝኣቱ ሓዋ እዩ። ቀደም ናተይ ጭርሖ እዩ። ጓለይ ምስ ኣረጋዊ ምስ ጨርቆስ ኣየዋስባን እየን። ወደይ እውን ከምኡ ኣየዋስቦን እየ። ሓብተይ እውን ከምኡ ኣየዋስባን እየ። ምስ እድሪስን ዓልን ተዋሲባ ክትከይድ ግን ደሊ። ግደፎሞ እቲ ኣውራጃውነት ምትእትታው ዋላ ሃይማኖት እየ ድብለካ ድሎ። ከይጠፍኣኒ ጠቕላላ ከይትርሕቐኒ እንድሕር ደልየ ነፍሲ ወከፍ ኤርትራዊ ንኤርትራዊ ክምርዓዋ ግባእ። ኣይኮነን ከምዚ ንስኹም ትብሎ ዘለኹም ጓል ሓማሴን ከይትወስድ፣ ጓል ሰራያ ከይትወስድ፣ ጓል ኦከለግዛይ ከይትወስድ። ካበይ ኢኹም ኣምፂኹሞ? እዚ ናይ ፀላእቲ ኣይዲዮሎጂ እዩ። ኣየናይ ኢትዮጵያዊ ሪኢኹም ኢኹም እዚኣ ትግራወይቲ እዚኣ ኣምሓረይቲ እዚኣ ወላይታ ድብል ሪኢኹም? ሰብ ጥራሕ ትኹን ስኢሉ ድምርዖ ወይ ደኣ ንዓኻ ከምኡ ኢሉ ደረዳእካ ወይ ደኣ ንዓኻ ከምኡ ኢሉ ድምህረካ። ከምኡ ኢሉ እንድሕር ድምህረካ ኣለኮ ንስኻ ዓሻ ኮንካ እሱ ዝነብሮ ዘሎ ህይወት ዘይትፈልጥ ምዃንካ ጥራይ። እሱ ዓሌት ኣለዎ ኣብቲ ዓዲ የብሉን። እሱ ብዛዕባ ኣውራጃነት እንታይ ይፈልጦ ኣውራጃነት? ስለምንታይ ደኣ እስኻ ብዛዕባ ኣውራጃ ትዛረብ? ካበይ ኣምፂኻዮ? ካብኦም፣ ካብ ፀላእትኻ። ፀላእትኻ እንታይ እዩ? ንሓድነት ህዝብኻ ክትበታትን እንድሕር ደሊኻ ነንሕድሕዱ እዩ ሰብ ተባእሶ። ብምንታይ? ብዓሌት፣ ብኣውራጃ፣ ብሃይማኖት። እዚ እንታይ ይበሃል እዚ ሜላ እዚ? ንገረብሲ ብሓኽሉ ዝበሃል ምስላ። ነቲ ሓያል ሕብረተሰብ ከዓ ባዕሉ ንባዕሉ ከም ዝጣፋእ ኢኻ ትገብሮ። ብኣውራጃ ብሃይማኖት ኣምፂኻ ተዋድኦ። ሓያል እዩ፣ ምኽንያቱ ምኽኣል ተሳኢኑ እዩ። ነዚ ሓያል ሕብረተሰብ ኤርትራ ከዓ ኣብ 21 ክፍለ ዘመን ብኣውራጃ ድኹም። እንታይ ኣኩሎ ግዛይ ማለት? እንታይ ሰራየ ማለት? እንታይ ሓማሴን ማለት? እንታይ እዩ ማለት እዚ ሕጂ? እንታይ ሰንሒት ማለት ከ? ሕስብ እስኪ ኣብልዎ። ዓቕሚ ኣዳም ዝበፅሐ ሰብ፣ ብእግሩ ዝኸይድ ሰብ፣ ዓይኒ እዝኑ ዘለዎ ሰብ ኣብዚ ደረጃ እዚ ክወርድ ኢልኩም ትሓስቡ? ረሲእ ብህይወቱ ከሎ ዝሞተ ጥራይ ዝሓስብ። ኩሎ ግዛይ ድያ? እዋ ሓፍትኻ እንድያ። ሰራየ ድያ? እዋ ሓፍትኻ እያ። ሓማሴን? እዋ ሓፍትኻ እያ። መውስቦ ግን ናትካ ምርጫ እዩ። ምስ ጎረቤተይ ክዋሰብ ይኽእል እየ፣ ካልእ ርሑቕ ከይደ ከይደ ናተይ ምርጫ እዩ። ብዛዕባ ኣብ ዓሌት ኣውራጃ ከይድካ ከይትምርዓዋ ከይትምርዓዋ፣ እዋይ ኣይምርዓዋን ሓብተይ እንደ እንታይ ደኣ ኣነ ናይጀርያ ቻይና ክምርዖ? ሓብትኻ ነቲ ሓብትኻ እውን ኣይተኽብራን ኢኻ ከምኡ ትብል ዘለኻ ወይ ትብሊ ዘለኺ። ነቲ ሓውኹ እውን ኣይተኽብርዮን ኢኻ። ርግፀኛ እየ። ሓውኻ ኮይኑ ደይ ሓዋ ኮይኑ ደየኽብራ ኖ ሓሶት እዩ እዚ። ዋላ ንዓኣ ኣይተኽብራን ኢኻ፣ ምኽንያቱ ኣእምሮኻ ፀቢብ እዩ። ዋላ ንዑ ኣይተኽብርዮን ኢኻ፣ ምኽንያቱ ኣእምሮኹ ፀቢብ እዩ። ሓብተይ ኢለ ሓወይ ኢለ ከምኡ ዝበሃል ብሃገራውነት እንተተሓስብ ግን ምዕቡል ዝኾነ ሓንጎል ምሃለወካ። ብሃገራውነት እንተሓሲብና ካይና ምዕቡላት ንኸውን። ስለዚ ምዕቡላት ሃገራውያን ክንከውን ድሕር ኮይና መጀመርያ ሕድሕድ ሃገራዊ መንነትና ክነኽብር ኣለና። ስድራ ሰማእታትና ከዓ ከም ኣቦናን ኣዴናን ክንኣልዮም ኣለና። ብውልቂ እየ ድብል ዘለኹ እዚ ሕጂ ናይ ሓባር ኣነ ሂበ እንድየ 100፣ ኣነ 200 ሂበ እንድየ ኣብ ኤምባሲ ኣኼባ ነይርና። እዚ እሞ እንታይ እዩ? ናይ ሓባር እንድዚ እንዳ ባር ከይድካ ትኸፍሎ እኳ እዩ። ናይ ሕልና ናትካ ግን ስራሕ ኣቦ ኢልካ ትድውለሉ ኣቦ ሓዝ፣ ኣደ ኢልካ ትድውለሉ ኣደ ሓዝ፣ እዋ ጓለ ኢልካ ትድውል ጓል ሓዝ፣ ወደ ኢልካ ትድውል ወዲ ሓዝ። ከም ስድራኻ ጌርካ ካብ ዓቕምኻ ደፍቅዶ ጌርካ እለ። ሽዑ ሕልና ክትረክብ ኢኻ። ሽዑ ሓጎስ ክህልወካ ኣብ ህይወትካ። ኣነ ኤርትራዊ እየ ኢልካ እውን ክትዛረብ ትኽእል ኢኻ። ካብዚ ወፃኢ ግን ኩላህና ኣብዚ ዕንክሊል እንድሕር ኢልና ዕንክሊል ዕንክሊል እዩ። ኣብ ባእስን ቆየቋን ኢልካ ኣብዚ መራኸቢ ብዙሃን ትመፅእ፣ ክትሽቅጥ ኢልካ ትመፅእ። ሕጂ በዛ 20 ሰነ ክሽቅጡ እዮም። ሕጂ ራእይዎ ኢኹም እቶም ናይ ዩቱብ ክሽቅጡ እዮም ብ20 ሰነ። 20 ሰነ ንዓና ከምዚ፣ 20 ሰነ ከምዚ ንዓና ኣይክብሉ፣ 20 ሰነ ንዓና ከምዚ እስ ኣይኮነን። ግን እስኻ ሸቃጣይ ኢኻ፣ ብክልተ ኢድካ ኣይብላዕን። ወይ ሸቃጣይ ኩን ወይ ሃገራዊ ኩን። እዞም ኩሎም ናይ ዩቱብ ደፀለሉኹም ዘለዉ እሳቶም እዮም ካቶም ቀንዲ ሸቀጥቲ። ነዚ ህዝቢ እዚ ናብ ናዕቢ ደምፁ፣ ነዚ ህዝቢ እዚ ነንሕድሕዲኦም ዘናቑቱ፣ ነቲ ሓደ ዓዲምካ ነቲ ሓደ ዓዲምካ ተዛርቦ፣ ነቲ ሓደ ዓዲምካ ነቲ ሓደ ዓዲምካ ኣምፂኻ ተዛርቦ። እዚ እቲ ቀንዲ መናቆቲ ዝበሃል ሚድያ እዩ። ክስቶ እምበር ከምዚ ኢላ፣ ክስቶ ሎማዓንቲ ከምዚ ውዒላ፣ ክስቶ እኮ ከምዚ ኢሉ ይዛረብ ኣሎ። ነቲ ተዛረበ ካብ ፌስቡክ ኣምፂኻ ሳብ ናትካ ትገብሮ ምማር ብኡ ኢኻ ክትበልዕ እምበር ኣነ ቅድሜኻ ርእዮ፣ ቅድሜኺ ርእዮ፣ ቅድሜይ ርኢኹሞ፣ ቅድመይ ርኢኽዮ። ነዚ ዝተረኣየ ኣብ መራኸቢ ብዙሃን ኣምፂኹም ንዑ ትደግሙልና። ነቲ ትግርኛ ብትግርኛ ትትርጉሙልና። ነቲ እንግሊሽ ኣምፂኹም ከዓ ብትግርኛ ኣምፂኹም ረኣይዎ ኣስምዕዋ እሞ እዚኣ ከዓ ትብሉ። እዚ ኣነ ናይ ብሓቂ እየ ዝብለኩም ዘለኹ። ኣብ ከምዛ ዓለም ክትወድቁ ኣነ ኣይምነየልኩምን እየን። ኣብ ከምዛ ዓለም ምውዳቕኩም ከዓ ብጣዕሚ እየ ዝሓዝን ኣነ። ንህዝቢ ኤርትራ ኣይትሽቅጠሉን ኢኻ። ንህዝቢ ኤርትራ ትሓልየሉ፣ ንህዝቢ ኤርትራ ተፍቅረሉ እምበር ንህዝቢ ኤርትራ ብስሙ እንዳገበርካ ናትካ ዩቱበራት ምዕባይ፣ ናትካ ቲክቶክ ዲኹም ትብልዎ ገለ መለ ዓቢኻ ፍሉጥ እየ ህቡብ እየ ብፀርፍን ብቆይቁን ዝፍለጥ ሰብ የለን። ኣነ ኸዓ ካብ ሰብ ክፈልጠኒስ ፈላጥ ክኸውን እፅዕር፣ ፈላጥ ዳ ኣይኮንኩን እምበር ኣብዚ ዘመን እዚ ብፍላይ ካብ ሰብ ክፈልጠኒ ፈላጥ ክኸውን እየ ዝፅዕር ኣነ። ምክንያቱ ፈላጥ ዋላ ፅሉል ይፍለጥ እዩ፣ ዋላ ዝፃረፍ ሰብ ይፍለጥ እዩ። ዋላ ሰብ ትፃረፍ ኣብዚ ማስ ሜድያ ትፈልጦ፣ ዋላ ፅሉል ኢኻ ትፈልጦ እኮ። ስለዚ ሕጂ ካብ ተፈለጥቲ ምዃን ዓቢ ክብሪ ዘለኩም ዝመስለኩም፣ ዓቢ ኣበርክቶ ዘሎ ዝመስለኩም ኣይኮነን። ካብ ከምኡ እውን ፈላጣት ክትኮኑ እንተትፅዕሩ እዩ። ፈላጣት ክንከውን እንተንፅዕር ዓወት ምረኸብና። ፈላጣት ከዓ እንታይ እዩ? ንህዝብኻ ምጥማር እዩ። ወዲ እቲኣ ወዲ እዚኣ ዘይኮነ ንኩላና ሃገራዊ፣ ንሕና ኩሉ ሃገራዊ መንነትና ዋጋ በኹርን ሕሳስ ልደን ተኸፈሎ እዩ። ነዚ በኹርን ሕሳስ ልደን ተኸፍሎ ከዓ ንሕና ብኸመይ ንዓቅቦ? ነንሕድሕድና ንፋቐር፣ ነንሕድሕድና ንተሓጋገዝ፣ ነንሕድሕድና ንከባበር። ዋላ እቶም ንፀርፎም፣ ዋላ እቶም ነናሽዎም ኣቦኦም ኣዲኦም ኮፍ ኢሎም ላ እዮም። ይጋገዩ ኣለዉ፣ ተጋጊኹም ጥራሕ ንበሎም። ክነናሽዎም ካባና ንላዕሊ ዋጋ ዝኸፈሉ ኣለዉ። ኣይተረድኦምን፣ ተጋግዮም ተካል መዓልቲ ውዒሎም። ስለምንታይ ንሕና ዝተጋጊና ተካል መዓልቲ ውዒልና ንሃገርና ገዲፍና መፂና? ስለዚ ዋላ እቶም ተቃወምቲ ንብሎም ዘለና እኮ ዋጋ ኣቦን ኣደን እኮ እዮም ከፊሎምላ። ዋጋ ኣቦን ኣደን ዝኸፈለ እወ ተጋግዩ ክትእርሞ ጥራይ ኢና ክንፅዕር ዘለና እምበር ተጋግዩ ኣናሽና ኣናሽና ኣብ ደይተደልየ ኣይንእትዎን ኢና። እንታይ ዳ ምክንያቱ ኣብ ዓደይ ትኣቱን ኢኻ፣ ናብ ከምዚ ትኣቱን ኢኻ፣ ናብ ከምዚ ክስቶ እንተኣቲኻ ከርእየካ እየ፣ ክስቶ እንተኣቲኺ መን ስልጣን ሂብካ ሂብኪ ሂብኒ? ስለዚ ኣብ ከምዚታት ሕጂ ንሕና ነቶም ዝተጋገዩ ኣብ ምእራም ንጓየ፣ ግዜና ከዓ ኣብኡ ነጥፍኣዮ። እቶም ብዛዕባ ሰማዕታትና ትርጉም ትፈልጥ፣ ሃገራዊ ንሃገራዊ ኣይቀትሎን እዩ፣ ሃገራዊ ንሃገራዊ ከዓ ኣይፀርፎን እዩ። ንዝተጋገየ እወ ብሰናይ ልቦና ኣርሞ፣ ኣርማ፣ ንኣርሞ ከዓ ኩላህና። ብፍላይ እቶም ልብም ዝበልኩም፣ ብፍላይ ሕይል ዝበልኩም ክንደይ ሃገራውያን ኣለኹም። ሕጂ ኣብ ከምኡ ሕጂ ነዚ ህዝብና እዚ ነዚ ናይ ሰማዕታት ዘኪርና፣ ነዚ ናይ ሰማዕታት እዚ እናዘከርና ኩሉ ግዜ ብኣና ንስሌና ዝሓለፉ ሰማዕታትና ንሕና እንታይ ክንገብር? እንተሓመቕና እንተሓመቕና ነንሕድሕድና ንፋቐር። እንተሓመቕናስ ነንሕድሕድና ንፋቐር። እንተሓመቕና ነንሕድሕድና ንከባበር። እንተሓመቕና ነንሕድሕድና እወ ሓድነትና ነትርር። ካልእ እንተጌርና ከዓ ከምዚ ድብለኩም ዘለኹ ፅቡቕ። ኣደ ስውእ እለ ኣደ ስውእ ሓብሕብ፣ ጓል ስውእ እለ ጓል ስውእ ከዓ ሓብሕብ። እንተኽኢልካ፣ እንተዘይክኢልካ ግን ነዘን ሰለስተ ነገር ሓዝ። ኣፍቅሮ ንኤርትራዊ፣ ሓብሕቦ፣ ነንሕድሕድና ከዓ ተኸባቢርናን ተፋቒርናን ሓድነትና ነትርር። እዚ ጥራይ ክብል ኣነ ደሊ። ክላዚ ምናልባት ሕጂ ኣብ እስራኤል እውን ሓደ ሓውና ብፃይና መስዋእቲ ከፊሉ ኣሎ። መስዋእቲ እንታይ እዩ ከፊሉ? መስዋእቲ ሃገር ከድሕን ኣይኮነን። እንታይ ዳ ነታ ሃገራዊ መንነቱስ ዋጋ ከፊሉላ። ኣነ ኤርትራዊ ስለ ዝበለ ጥራይ ተቐቲሉ። ኣነ ኤርትራዊ ስለ ዝበለ እንተዘይኮይኑ ኣብ ከምዚ እንዳባር ሰኺሩ ፀኒሑ ምስ ሰብ ተባኢሱ ምስ ሰብ ተሃሪሙ ድብል ስጋዕ ሕጂ ኣነ ኣይሰማዕኹን። ካብ ስራሕ መፂኡ ንገዝኡ ክኣቱ ከሎ ሃሪሞሞ። ሃገራዊ ኮይኑ። ወንታይ እሞ ሃገራዊ ምዃን ገበን ድዩ? ሃገራዊ ምዃን ገበን እኮ ኣይኮነን። ኤርትራዊ ምዃን ገበን እኮ ኣይኮነን። እኳ ደኣ ምዕሳብ እዩ ገበን። እኳ ደኣ ዘይሃገራዊ ምዃን እዩ ገበን። ሃገራዊ ከለኻስ ሃገራዊ ኮንኩን ኢልካ ገበን እዩ። ምሕካል፣ ምፅራፍ፣ እዚ እቲ ገበን ዝበሃል። ካብዚ ገበን እዚ ወፂና ንሕና ግን ገበነኛታት ክንከውን ኣይምደለናን። ካብዚ ገበን እዚ ወፂኻ ግን ሰብ ኩን፣ ሰብ ኩኒ። ንሓውኻ ምቕታል፣ ንሓብትኻ ምቕታል ጅግንነት ኣይኮነን። ሰማእታትና ንኩሉ መስገደል ዝነበረ ኲናት ሕድሕድ ፀንቂቖም፣ ኣብ ኤርትራ ዝነበረ ፀላኢ፣ ኣብ ዓለም ሙሉእ ዝነበረ ፀላኢ ንኩሉ ደምሲሶም ብሰላም ዝነብሩሉ መገዲ ከዓ መሪፆም ኣደልዲሎም ከዓ ሂቦምና ኣለዉ። እዛ ሃገረ ኤርትራ ትበሃል እኮ ከምዚ ፅብቕቲ መርዓት ኩሒሎም ኳሓሒሎም እኮ እዮም ኮፍ ኣቢሎምልና። ንዓ ምፅባቕ ንዓ ንምኹሓል ዝተኸፍለ ዋጋ ግን ማእለያ የብሉን። ከይትረስሕ ንዓ ዝኾነ ነገር ከይትንከፋ ማእለያ ዘይብሉ ዋጋ ክፈል ኣሎ። ሕጂ መንደላይ ክስቶ ክስቶ ታንኪ መድፍዕ ክነምፅእ ንኽእል ኢና። ዋጋ እዩ ግን ተኸፊልዎ። ዋጋ እናኸፈሉ እዮም ኣምፂኦም ኣቦታትና። ስቲል ስጋዕ ሕጂ ብሉፃን ሕሩያን ዝተኸፍልሉ ኣብዚ ዝሓለፈ 2-3 ዓመት ዝነበረ ውግእ እዎ ብሉፃን ሕሩያን ከፊልናሉ ኢና። ምክንያቱ ከይከፈልካ ዓወት የለን እንተሎ ከዓ ኣርተፊሻል እዩ። ስለዚ ነንሕድሕድና እዚኦም እንታይ ንግበር ነዛ ሃገር እዚኣ ብ20 ሰነ ምክንያት እወ እዚ ኣብ ገድልን ሳሕልን ዝብለኩም ዘለኹ ኣብ ሳሕል ዘይተኸፍለ ዋጋ የለን። ኣብዚ ገዳም ናይ ሳሕል ንብሎ ዘለና እወ ንስለ ሃገር፣ ንስለ ህዝቢ ኤርትራ፣ ንስለይ ንስለኹም ጠሚኦም ፀሚኦም ዓሪቖም፣ እዚ ደኣ ቀሊል እዩ። እንታይ ደኣ ህይወቶም ዝኸበረ ከዓ ከፊሎምልና ኣረኪቦምና። እወ ንሕና ከዓ ብፍቕሪ ንዓቅባ። ፍቕሪ እንተዘየለ ኣብ ሃገር ዋጋ የብሉ። ፍቕሪ ንኩሉ ነገር እያ ትሽፍን። ፅልኢ ግን ሕማቕ እዩ። ካብ ጽልኢ ዝርከብ መኽስብ የለን። ነንሕድሕድካ እንተተፋቐርካ ሓይሊ ኣሎ። ኣብ ዕላማኻ ምጽናዕኻ ወሳኒ። ኣብትን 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 ኣይትንቀሳቐሱ። ሎሚ ተቃዋሚ ኸውን፣ ጽባሕ ደጋፊ ኸውን፣ ጽባሕ ደጋፊ ነይረ፣ ሎሚ ተቃዋሚ። እዚ ደይ ጽኑዕ እዩ፣ ደይ እሙን ወለዶ ይበሃል። እዚ ደይ እሙን ሕብረተሰብ እዩ ወይ ርእሲ እዩ። እዚ ንስኻ ነቓጽ ኩን፣ ኣብቲ ትኣምነሉ ነቓጽ ዝኾነ ዕላማ ክህልወካ ኣለዎ። ምኽንያቱ ኣብ ዕላማኻ ምጽናዕ መሰረታዊ ዓወትካ እዩ። እቶም ኣብዚ ጸኒሕና፣ ኣብቲ ጸኒሕና፣ ኣብቲ ጸኒሕና፣ ንጸልኦ ነርና፣ ሕጂ ፍቂርናዮ፣ ሕጂ ኸኣ ነፍቅሮ ኣለና፣ ጽባሕ ንግሆ ኸኣ ክንጸልኦ ክመጽእ እዩ። እሂ፣ በቃ ከምዚ እንዲና ኢልና፣ ከምዚ እንዲና የለን። ድሓር ኩሉ ግዜ እንታይ እዩ? ኩሉ ግዜ ብውሽጥኹም ብደገኹም ሃገራውያን ንኹን። ብፍላይ እቶም ኣብ ማስ ሜድያ ትነጥፉ፣ ብውሽጥኻን ብደጌኻን ኤርትራዊ ክትከውን ኣለካ። ብውሽጥኻ ካልእ፣ ብደጌኻ ካልእ ትመስል። ብውሽጥኻ ካልእ ቁንቁኛ ደለካ፣ ኣብ ኣውራጃነት ዝተመርኮሰ፣ ኣብ ገለ ነገር ዝተመርኮሰ ህልም ዝበልካ፣ በቲ ደጌኻ ኸኣ ደቂ ኤረይ ትብል። ኤረይ ደኣ እሞ ከምኡ ዘይኮነት? ዓዲ ትፈሊ፣ ኣውራጃ ትፈሊ፣ ነቓጽ እምበር ሎቕማጽ ኣይትወልድ። ወ ነቓጽ ኣብ ዕላማ ኤርትራዊ። ስለዚ ኣብ ዕላማኻ ነቓጽ ክትከውን ኣለካ ኤርትራዊ። ንሃገራዊ መንነትካ ቀጥ ኣቢሎም ኣምጺኦም ኣቦት ቀጥ ኣቢልካ ክዓቅቦ እስኻ። እዚ ስለዚ ኩሉ ግዜ ንሕና ነዚ ብ20 ሰነ ገድሊ ገዳም ሰሓልን ገዳም መንፈሳውያን ንበሎ ዘመሳስሎ ነገር ስሙ ኣለዎ። ኣብቲ ውሽጡ ምስ ኣተኻ ግን ዘይራኸብ እዩ። ንስለ ህይወቱ ዋጋ ዝኸፈለ እንተሎ እቲ ብገዳም ናይ መንፈሳውያን ዘሎ እዩ። ንስለ ሃገሩን ህዝቡን ዋጋ ዝኸፈለ ንነብሱ ረሲዑ ነብሲ ህዝቡን ሃገርን ዘፍቀረ ግን ሕሉፍ ሕሉፍ እዚ ናይ ሳሕል ገዳም እዩ እሞ፣ ስለዚ ምናልባሽ ኩልኹም ተኸታተልቲ መደብና መደብ ደቂ ሓደ ልቢ ኣቐድም ኣቢለ ስለ ዘየለኹ እየ እቲ 20 ሰነ ኣብ ስራሕ ስለ ዝኾንኩ ክኣቱ ይክእልን እየን። ሕጂ ግን ኣቐድም ኣቢለ ገይረዮ። እዚ 20 ሰነ ንዓና ሓበን እዩ፣ ንዓና ትንፋስና ሩሕና እዩ። መዓስ እዩ ግን? ምስ ንከባበር፣ ምስ ንፋቐር። መዓስ እዩ ግን? ስድራ ሰማእታትና ብግቡእ ምስ ንኣሊ፣ ምስ ንሕብሕብ እዩ። ስድራ ሰማእታትና እንድሕር ዘይንሕብሕብ ዘይንኣሊ ኮይንና፣ ዘይነኽብር እንድሕር ኮይንና የለናን ኣብ ኩሉ። ኣብ ኩሉ እንድሕር ዘየለኻ ክትህሉ ከም ትህሉ ኸኣ መጽባዕታትካ ሓድስ ሕጂ። 20 ሰነ እዩ። 20 ሰነ እንታይ እዩ? ብሉጻን ሕሩያን ዝተኸፍልሉ ህያብ ሰማእታትና እዩ። ሰማእታትና ብመጽብዓ ንሕድሰሉ እምበር ንቑዝመሉ ንበኽየሉ ግን ኣይኮነን። ከይንበኪ፣ ከይንቑዝም፣ ከይንሓዝን፣ ደሕዝነናን ደብክየናን ግን እዚ ሕጂ ዝግበር ዘሎ ኣብ እስራኤል ብፍላይ ኤርትራዊ ንኤርትራዊ ክቐትሎ ዘሎ ግን የሕዝነካ፣ የብክየካ ብጣዕሚ። ስለዚ በዚ ኣጋጣሚ ንብጻይና ሓውና ኣብ እስራኤል ሎሚ መስዋእቲ ከፊሉ ዘሎ ኣብ ሕቑፊ ኣብርሃም ይስሐቅ ኣንብሮ፣ ነቶም ዘለዉ ስድራ ቤትካ ጽንዓት ይሃቦም። ስለዚ ብድሕሪ ሕጂ ግን መምሃሪ ይኹነና፣ ይኣኽለና ሞት፣ ይኣኽለና ስንክልና፣ ብፍላይ ኣብ ዲያስፖራ ዘለና ነንሕድሕድና ክንከባበር ግዚኡን ወቕቱን ዝኣኸለ እዩ። ግደፍ ሓውኻ ኣይትቕተል፣ ግደፍ ሓውኻ ኣይትህረም፣ ግደፍ ንሓውኻ ኣይትጽላእ፣ ጓና ፈትየልካ ኸኣ ንሓውኻ ኣይትሕመ። ክትሓሚ ጥራሕ ዘይኮንካ ክትጸልኦ እውን ኣይፍቀድን። ስለዚ ጽባሕ ንግሆ ጓና ፈትየልካ ንሓውኻ እንድሕር ተቃልል ኮንካ ዓሻ ኢኻ፣ ጽሉል ኢኻ። እንተሞትካ እንተለኻ ሓውኻ እዩ። እቲ ሕማቕ እቲ ሕማቕ እሱ እዩ ንዓኻ ሓውኻ። ሓሚቑ ሓግዞ፣ ተጋግዩ ኣርሞ። ተረዲእካ እንድሕር ኮይኑ ኣረዳእዮ፣ ዘይተረዳእካ ዘሎ ከዓ ተረዳእ። ስለዚ ናይ ሎሚ ምሸት መደብና መደብ ደቂ ሓደ ልቢ ብምኽንያት 20 ሰነ ሰማእታትና መጽባዓታትና ንሓድስ፣ ሕድሕድ ንከባበር፣ ሕድሕድ ንፈቓቐር፣ ንሰማእታትና ኸኣ ደበሶም ምቑዛም ምፍካር ዘይኮነ ሕድሮም ምትግባር እዩ። ሕድሪ ምትግባር ኣብ ዲያስፖራ ብገንዘብ ስድራ ሰማእታት ንእለ፣ ብገንዘብ ስድራ ሰማእታት ንሓብሕብ። እወ እቲ ንህቦ፣ እቲ ከምዚ ንገብር፣ እዚ ከምዚ ንገብር፣ እወ ዝበጻሕናዮ ነገር እውን ሓደ ሓደ ኣሎ ክንዛረበሉ ዘይንደሊ። ብኣካል ርኸቦም ነቶም ሰባት ርኸቦም። ርኸቦም እሞ ኣድራሽኦም ሒዝካ ነቶም ትሕዞም ሓግዞም፣ ሓብሕቦም። ኩሉ እቲ ትገብረሎም ከኣ ስጋዕ መወዳእታ ብህይወት ዘለኻ ክኸውን ይላቦ። ስለዚ ከምኡ ትገብሩ ብዙሓት ሰባት ኣለኹም፣ ልዕሊ 20 30 ዝሓዝኩም ኣለኹም። ከምኡ ዘይትገብራ ኣለኽን፣ ከምኡ ዘይንገብር ከኣ ኣለና እሞ ኩላህና እቶም ዘይንገብር ንግበር። እቶም ትገብሩ ከኣ ንዓኹም ከኣ ሞሳ ይግባኣኩም እዩ። ብኹሉ ሰማእታት ከኣ ክብርን ሓበንን ይሰማዕኩም። ስለዚ ንሕና ተኸታተልቲ መደብና መደብ ደቂ ሓደ ልቢ፣ ናይ ሎሚ ምሸት ዝነበረ መደብና መደብ ደቂ ሓደ ልቢ ሕጽር ዝበለ፣ ሰማእታትና ብፍቕርና ይደበሱ። ሰማእታትና ብሓድነትና ይደበሱ። ሰማእታትና በቲ ንሕና ነበርክቶ ኣብ ስድራ ሰማእታትና ዘለና ኣረኣእያ ብእኡ ይደበሱ። ካልእ ደበስ የብሎምን። ሞጎስ፣ ታህዲድ፣ ፈኸራ፣ ግጥሚ ኣይኮነን ዘድልዮም። ግብሪ። ስለዚ ሰማእታትና ብግብሪ ይደበሱ። ግብሪ ኸኣ ኣብ ዲያስፖራ ዘለና ምሃብ እዩ፣ ምእላይ እዩ፣ ምሕብሓብ እዩ፣ ሕድሕድ ምፍቕቓር እዩ፣ ሕድሕድ ምክብባር እዩ፣ ሕድሕድ ከኣ ሓድነትካ ምትራር እዩ። ሓድነቱ ዘትረረ ሕብረተሰብ ዓጋቲ የብሉ፣ ነቕናቒ የብሉ። ስለዚ ኩሉ ግዜ እዚ እናበልኩ ብስመይ ብስም ተኸታተልቲ መደብና መደብ ደቂ ሓደ ልቢ ከምቲ ወትሩ ንብሎ ክብርን ሞጎስን ነቶም ንስለይ ንስሌኹም ኢሎም ዝሓለፉ ጀጋኑ ሰማእታትና ይኹን። ሰማእታትና ኩሉ ግዜ ንዓና ሩሕና ትንፋስና እዮም። ሰማእታትና ህላወ ሃገራዊ መንነትና እዮም። ሰማእታትና ህላወ ድሕነትና እዮም። ሰማእታትና ኩሉ ግዜ ሃገራዊ መንነት ናትና ደሚቑ ክነብር ዝተኸፍሉ ክቡራት እዮም። ስለዚ ክብርን ሓበንን ዝሰማዓዮም ደቂ ሰማእታትና፣ ስድራ ሰማእታትና እንተለኹም ከኣ ሞሳን ሓበንን ዝሰማዕኹም። ከምቲ ንሶም ዝሓለፍዎ እንተዘይገበርና ግን ዓቕምና ክንገብር ከኣ መጽባዕና ንሕድሰሉ ዓመት ይኹነልና። ከምኡ እውን ንስንኩላትና ሞሳን ሓበንን ዝሰማዓዮም ወትሩ ዓወት ንሓፋሽ፣ ዓወተ ርሒብ ግብል ኤሪትርያ።